اوكي لا بعتنا لنا اوكي سلام كبرات تخاتلتي مهتن ابزلهم هالكم ام العالم كم تكاتلوا نفلتنا لو ما انتي مدب حزنا لكم متينا زلنا ناي كلنتناوي تعنا ويكا حفشاوي تعنا وبانجلش كا هولستيك ببهال مالتي بزعبات انا فلاتي ابزخلت خبرات حوات لو ما انت تعديهم دمو زلونا حاونا هنا مس حاونا سامسونج حزنا ابزي نايلو معنت مدب مسانا همسيو عديمنا مالنا بزبلته بعلوم تبغيرهم كفالوتنا يم كاو استرفخا عدتوتات نحرا لكم كتحتون خفتلكم لاين كتكاتاتلو بتاعم اقداسي ارستيو كيزوم سويهم حواتنا نابزا مدب سلازمتو ازي بشمين بشم اولات مهتن بسم تعذبتنا مسكنكم سامسونج وهنا حدهم شمكم تحسوا صراحكم تتفلتنا بعلهم تعم دسن بلنا يعني اللي thank you Sami سمي هينوك سجاي تي زنبرلو بوتا بحبرات منغستات امريكا بجزات كاليفورنيا يزنبر نموياي بزملكات pharmacy and pharmaceutical studies, doctorate degree learning, and submerbab سمويات عنا سب Eritrean Healthcare Professionals Network ويدما سمويات عنا إريتراويان دما كم board member كوينة يقلقل الله مالتي. أنيلنا هنا كهونا سامسونج كا فالتناسك. Thank you Sami. Thank you Dr. Henok. أبزي أخبركم شلون عدمكم مني بتعامي إذا مسجن بتجبروا الصراحة أزي زدنا. شمعي كم زبالك سامسونج مسجنا يزبحل أب هاجر أمريكا أب واشنطن أوراجا واشنطن أب فانكوفر زبحل كتما يزقمت بعد حدارنا أبو خلط قلعو سالساي كعم مقدلو مالتي سلازي زي ما حدث أنتبل أبزي قزانا بزح جننتيا مالتي ناي سرحي دحر بايتا ب certified psychiatric nursing كوينه ادسره ارجع 14 عامت كوين له اب حكمنا سنه امره خاب بسرح مالتي كم تقولهم تفلت ويله زغمت اب تايز بالا emotional mental and emotional health curriculum اب سرعه تمرتي تعنا امرون سمعتين زبل بلاتفورم لنا او نحن حبرتسب نسنا ወይ ድማ ንመዕጣ ኣብኡ ምስ ብጾተይ ምስ ኣረኽተይ ኮይነ ኣብኡ ካይነጥፍ I think ሎማዓንቲ ሰውት ንሰውት ስለ ዝኾነ በዝናይ ሎማዓንቲ መደብ ደስ ይልን ኣሎ ሰውት ብዙሕ ኣይዛረቡን እዮም ይበሃል እሞ ሎማዓንቲ ግን ነዚ ባህላዚ ክንሰብሮ ዝተበገስና ኢና ንመስል ብፍላይ ዶክተር ሄኖክ ተዓጢቑ ዝመፀ ዝመስል جاها قديم كان كنا ماتلين لما عندي يا بتعمي دسبل انا بتعم personally بولقي مالتي holistic lifestyle يزتك مالس كل نجار بمغبي بمنكسار باكسرسايز از دس ناتي ارست ስለተዛረቡ ለهم كاني ደስ ይልን ከንግዶኩም ደስ ብለን ማለቲ እጅን ህዝብና ክርዶም እንታን እቲ كلنتناوي تعنا وي دبحال سني انتاي مالت كلنتاوي تعنا وي بانجلش هولستيك زبلوا مالتي اجي كابتيهم حديهم تتمل وي كلتيهم ببناتكم كتتملسكم ها تبو دسن بلن مالتي Okay Sami you want to go first كتتملسكم ها تبو دسن بلن دكتور نسخد عن انا بزخ عرق قربتيمو go ahead. Okay كلنتنا وتعنا خنبل كلنا ويدما holistic health خنبل كلنا منالبات قدمو
نابت زرزراو حبريتا قدم مئتاوي كمسجناكم مفتو مالتي زي بتعمي أقداسي أرأستيو كوادا لو ما عنت بزعبا لك تبعتي وفوكس جيرنا نزارب نحلو دا أمبري لك تبعتي ومالتسي سووت يوم أبوتات يوم نزود دايزسي ندك أنستيو يملك يتنكفيو نقالعوت يتنكفيو كوتا نحبرة السب بمولو استنكف نت كوميونيتي بمولو استنكف استسلا زخانة بزعبا دك تبعتي ونزارب دا أنا حلوم بري تي نقول سبينا وزتنكفيو مالتي أجي أودات راي فوكس لز جبر ناسي بخمو عينة منصر يكرر زلو إلى خد حساس بيدا لمالتي مسؤول السيخة ياو تي holistic health ويدما كلن تناوت عنا خنبل كلنا من البات تي التحساس بانا بزعبار استزي قفح زبالة متان كخون أب شحنت شعات 140 شمونتن تعلم لخاوي ودبت عنا ويدما WHO بزعبات نتعنا ديفاين كقبره خلو كجلس أخلو انتايلو تعنا مالسي ناي أكلاوي حمام البونت راي أيقونن يلوه مالتي تعنا مالت حدثب بأكلاوي سنة أمراوي زمدناوي ويدما ريليشنال نبلو مالتي تي فاينانشالي تي ገንዘባዊ ነቲ ኢሞሽን ወይ ድማ ስምዒት ሆነ የተቃለሉ ከመ ድማ ሞን ዳታ ነው ስፒሪቹዋሊ ሰብሲ በዘን ኩላኒ ነው ቀጸላታት ዝተማለ ክኸውን ከሎ ጥዑይ ዝበሃል ኢሎም ዲፋይን ገረሞ ማለት እቲ ሌጋል ዴፊኒሽን ነው ንስዩ ማለት ሕጅት ሆሊስቲክ ሄልዝ ኢልና ክንዛረብ ከለና ኣብቲ አካላዊ ሕማም አልቦነት ጥራይ ዘይኮነ እቲ አድህቦ ዘሎ ብኩለንተና ማለት ሰብሲ ጥዑይ መታን ክበሃል እንድሕር ደኣ ኮይኑ ብኩለንተኖ በዘን ዝጠቀስክዎን ቀጸላታትሲ ዝተማለአ ምዕሩይ ክኸውን ከሎ ህይወት እዩ ኩለንተናዊ ጥዕና ክህልዎ ዘሎ እዩ እቲ ቀንዲ ሓሳብ ማለት እዩ سباتي الناس هناك هنا ካብዚ ዶክተር ሄኖክ ዝበለኮ ብዙሕ ዝፍለይ ብለይን ብፍላይ እዚ ሆሊስቲክ አፕሮች ዝበሃል እዚ ኩልንትናዊ አቀራረባ ዝበሃል ብፍላይ ኣብቲ ናህና ፊልድ ናይ ስራሕ ኣዝዩ ጉኑን ካብ ዝኾነ ኣርእስቲ ሓደ እዩ ንሓደ ሰብ ብሓደ ክፋሉ ጥራሕ ዘይኮነ ብኩልንትኑ ክትሪኦ ናብ ሓደ ጥዑይ ዝኾነ ባይታ ንክሳገር ወይ ድማ ኣብ ሓደ ጥዑይ ዝኾነ ባይታ ንክበፅሕ ድማ ሓደ ክፋሉ ጥራሕ ዘይኮነስ ኩሉ እንትንኡ ክትኣልዮ ከም ዘለካ ዘረድእ ሓሳብ እዩ ከምዚ ኣብ ባህልና እንታይ ዝበሃል ላምሲ ብሓደ ጎና ጥራሕ ኣይትሰብሕን እንዲ ዝበሃል ወይ ድማ ሓደ ጎና ጥራሕ ኣይትሰብሕን እያ ዝበሃል ኣዘራርባ ኣሎ ከምኡ ከዓ ሰብ ኣብ ሓደ ክፋሉ ወይ ድማ ኣብ ሓደ እንታይነት ናይ ሂወቱ ጥራሕ ብምትካር ናብቲ ክበፅሖ ندليو كبتصح زلوا تخولو حدتي بزعبا زي holistic approach زبل مجمرة خلنا زرب ترى أخوينا I think بزح كنت نزل لنا أستاذ الله هيدا سمعنا خمس دكتور هيرك زبالو بمجمرة بزعبا نايسب كلنا خلنا زرب ترى أخوينا سب زبهال انتاي what is a person إلنا كنت نزل لنا أخوينا سمعني بدحري شعور طعنا كنبل كلنا خاني كمزي دكتور هنا قبل صنحه طعنا كنبل كلنا انتي مالتنا إلا هون كنت انتو زلنا خويني سمعني سب مچم بزح اقاوم الله ወይ ድማ ብዙሕ ሳይ እንታይነት ዝሓዘይ ሰብሲ ሓደ ነገር ጥራሕ ዘይኮነ ብዙሕ ነገር ምዃኑ ከምዚ ዶክተር ሄግኖ ክገልጾ ጸንሐ ኣብኡ ክርዳእ ዘለና ኮይኑ ስማዓኒ ሰብ ኣካል ኣለዎ ኣእምሮ ኣለዎ ስምዒት ኣለዎ ምናልባት ኣብቲ መንፈሳዊ ዝብል ብዙሕ ሰብ ብዙሕ ምርዳእ ወይ ድማ ብዙሕ ፍልይ ዝበለ ምርዳእ ክህልዎ ይኽእል ኸውን ግን ከዓኒ እቲ መንፈሳዊ ክፋል ከኣለዎ ካብኣ ሓሊፉ እውን ሰብ ማሕበራዊ ከም ዝኾነ ኣብ ብዙሕ ኣጋጣሚታት እውን ንሰምዖ ኢና
كابو حليفون حجون كاب محبراو حليفون سب كبابياوي ويدما environmental نابزو مردعون يخد الله سلازي I think بزعبات holistic approach كنزارب تدا خوينا مجمرة بزعبات سب حجي منالبات بناتي profession كنزارب تدا خوينا أبزي أنا دسر حالو profession 4 paradigm مالو نحاد سب ناب حاد تتحزو خونا بايتان نخطب صح 4 paradigm زبحال الله حاد كنزو نبلا زلنا سب زبحال انتاي كالاي تعنا زبحال ويدما ناي تعنا تنتان انتايو سالساي سب مستي كبابيو زلو وركب ويدما مس كبابيو زلو متأسسار كمي زبلايو سالساي كاني تي سب زئليلو بروفيشن حجم منالبات انا دسر حالو سايكياتريك بروفيشن سايكياتريك نيرسينج دي اتي بروفيشن ويدما تي تسب زئليلو بروفيشن ك انتي حلافنت አለው ካብ ዝብል 4 ፓራዳይም አለው ስለዚ ከምዚ ኣብቲ ዶክተር ሄኖክ ዝበሎ ኣብ የደስምረሉ ዘለኹ አይ ቲንክ በመጀመሪያ እቲ ናይ ሰብ ፓራዳይም ወይ ድማ እቲ ናይ ሰብ ኩለንትንኡ ምርዳእ ከለወና ጽቡቕ ኢለ ይሓስብ ስለዚ ሰብ ዝበሃል ኣካልዩ ስምዒት ኣለዎ ስነ ኣእምሮ ወይ ድማ ኣእምሮ ኣለዎ ካብ ሓሊፉ መንፈሳዊ ትሕዝቶ ኣለዎ ማሕበራዊ ወይ ድማ ሶሻል ኣስፔክት ናትሎ ካብ ሓሊፉ ነቲ ኢንቫይሮንመንታል ون ناو قصناون كسعبون كنمطل سلنخل بزي مقد النسب كن ردو تدارخيلنا بدحري يشعو تي هوليستيك ابروش زبحال وي دما تي كلنتنا قراربا زبحال زقلل كوين يسمعني هو حجي صبو بتعم دسبل سامسونج هاونا يا زبلكاي بتعم قداسي بزح حسب بزح طلعوا الى سلا ديفولتو سلا دبره راحكمو وي كاس صبغيكم نقلصكم ومسكنكم أمانغو تعنا ويكاني تعي مهان زلو فيليات كما يمثل. أوكي تي نهار حدوث تأساس رأي تي بتناي قوان إنجليز أنت أشمسي health and wellness بلوا مالتيو تي بتقرنيا كنت ترجمون لحردا وين ناس تعنا تي نابتعنا زقبر قعزو كنبلو نخيل مالتي حجي تتعنا كم زما جمرا زبلكو سامسونن اب ديتيل اتيو صبو غيرو زبرهالنا تتعنا بحال كله كابتي نتن حمشته شدشته قصلاتاتي نو زتقسناين بانسي سب زتمال امتان كخوني تقول مالتي تتعنا زبحال 100% ወይ ب100% ነቲ ጥዕና ዝበሃል ነገር ታርጌት ክትገብሮ ከለኻ ማለት እዩ እቲ ዌልነስ ግን እንታይ ማለት እዩ ናብ ሙሉእ ጥዕና ክትከይድ ከለኻ ትገብሮ ዘለኻ ጉዕዞ ንኡ ዘመልክት ማለት እዩ ሕጂ ንኣብነት ንውሰድ እንድሕርዳ ብዛዕባ ኣካላዊ ጥዕና ንዛረብ እንድሕርዳ ኮይና ብዛዕባ ምዕሩይ ዝኾነ ምግቢ ወይ ድማ ባላንስድ ፉድ ዝምልከት ክንሓስብ ንኽእል እንድሕርዳ عروي زخانة ناي مقبي مبلع كايدا زي تختل اندحر دا أخوين كانوا سبلمنت زقبر فيتامين منرال قلا قلا كتوسخ له خدك إلى لك ماي أخل كسات لك لدك تبعتيو almost كلتنت بسالثة مليلتر لتر بمعالتي recommend زقبر ندك أرستيو دم حدنت بشمونته لترو أم معالتي حجت تساتيو أخاي تساتيو نايكون أنت قداي تي تارجت نسوندي ويد ما تهز نبلو زلنا تي مسرح جن نت تارجت تي نختوقع تجبرو زلخا غعزو مالتي እንደገና ድማ አካላው መንቀሳቀስ ዝምልከት ድማ አለው ማለት እዩ ብስተኻለ መጠን ትሪኮመንድ ዝግበር 5 መዓልቲ 30 ደቂቃ መዓልቲ ነው ዋክ ትገብር ወይ ድማ ኤክሰርሳይዝ ክትገብር እዩ ኣብ ዘበር ሚኒመም ማለት እዩ ትስተሓተ ልዕልዩ እትከይድ ትኽእል ኢኻ ማለት እዩ ብዛዕባ تي زمدناوي أب زمدناوي ركبكا بزعبا conflict resolution كنزارب كنكيل سبسي مس أبتقو زلو خجراج أو خيلي مس نفسه قا خجراج أو يخيلي مالتي هجي خمي غير كايخا مسو أرجاس تتجبر تسترس مانجمنت ناتكا كمي كخونا له زملكة له ندقنا نتي spiritual aspect نا هيوت كادما بخمي غير كايخا أب هيوت نتزلكا value system ويدما خبرتات بزي قاچو منقد سمعري زخونه هيوت تحلف ازتات بمولو تقليلكا كتما ازنو خلخا Okay, I found this on the web for what سيريا مونغو تاتوانا الله يقريتا
حجتي تقعزو ابديتيل تي تقداي زلو مالتي حجي تي تقول ويت بلان ابونا مبصح انديو ግን እቲ ዌልነስ ዝበሃል ነገር እንታይ እዩ ኣብኡ ንክትበፅሕ ኢኖ ትገብሮ ፃዕርታት ንሱ ዌልነስ ንብሎ ማለት እዩ እቲ ሄልዝ ግን ንኡ ተጓዒዝና ነቲ ክንጭብጦ ዘለና ኢኖ ጎል እንታሽሙ ምስ ገበርናዮ ኣቴን ምስ ገበርናዮ ምስ ጨበጥናዮ ድማ ኢኖ ሄልዝ ተባሂሉ ይፅዋዕ ማለት እዩ ሕጂ እቲ ፍልልሲ እትስ ናይ ዕላማን ናይ መስርሕን ኢኖ ፍልልይ ዘሎ መንጎ ክልቲኡ ፅቡቅ ሳምሶም ትውስኸላት ኣላትካ probably ንእሽተይ ቀዳማይ ጥዕና ብሓፈሻ ጥዕና ዝበሃል ካብ ሰብ ናብ ሰብ ይፈላለዩ it is ከምዚ ግላዊ ሙኻ ባዕላዊ in a way ኣነ ጥዕና ኢለ ዝትንትኖ ዶክተር ሄኖክ ጥዕና ኢሉ ዝትንትኖ ሳሚ ጥዕና ኢሉ ዝትንትኖ ክፈላለዩ ይኽእል it's very individualistic I think ናተይ በዝናይ ፕሮፌሽናል እንደጥምቶ ዘለኹ ንሓደ ሰብሲ ናብዚ ጥዕና ዝክበፅሕ ኣሎ ወይ ድማ ናብዚ ክበፅሕ ኣሎ ኢልና ክንሓስብ ከለና መጀመርያ ናይቲ ሰብ ጥዕና ዝብሎ እንታይ ኢልና መጀመርያ ከነፅንዕ ወይ ድማ እንታይ ኢልና ክንሓትት ፅቡቅ እዩ ወይ ከዓኒ ንኩሉ ሰብ ኣብ ሓደ ክንጠምሮ እንተዘይፈተና ፅቡቅ እዩ ዝብል ምርዳእ ኣለኒ ምክንያቱ ከም ዝበልናዮ እቲ ናይ ሰብ ምርዳእ ስለ ዝፈላለ ወይ ድማ ኣነ ጥዕና ኢለ ክሳይ ዝገብሮ ጥዕና ኢለ ዝሓስቦን ዝቕበሎን ትኻልእ ሰብ ጥዕና ኢሉ ዝሓስቦን ዝርድኦን በበይኑ ክኸውን ስለ ዝኽእል which is ከዓ ኖርማል በበይኑ እውን ክኸውን ኣሎ ናይቲ ሰብ ምርዳእ መጀመርያ ክንፈልጥ ፅቡቅ ኢለ ይሓስብ ካብኡ ናብኡ ግን እቲ ንብሎ ዘለና ምናልባት እቲ ዌልነስ ሄልዝ ኤንድ ዌልነስ ንብሎ ብትግርኛ ክልቲኡ I think ጥዕና ኢና ንብሎ መስለኒ እቲ ሄልዝ ዝበሃል ኣብታ ኣካላዊ ጥዕናና ጥራሕ ዘተኮረ ኮይኑ ሓደ ሰብ ብዘይ ሕማም ክኸውን ከሎ ማለት እዩ ብዘይ ሕማም ምዃን ማለት ከመይ ማለት እዩ ከም ዝንብሎ ዘለና ካብ ሰብ ናብ ሰብ ክፈላለ ይኽእል ይኸውን ግን ሓደ ሰብ ብዘይ ሕማም ብዘይ ኣካላዊ ሕማም ክኸውን ከሎ እቲ ሄልዝ ንብሎ ወይ ድማ እቲ ተቐዳማይ ታ ሄልዝ ብትግርኛ ጥዕና ንብላ ንሳያ ትኸውን ደላ ማለት እዩ እቲ ዌልነስ ዝበሃል ግን እቲ ዌልነስ ዝበሃል ብዘይ ሕማም ወይ ድማ እቲ ኢልነስ ንብሎ ብዘይ ሕማም ምዃን ደይኮነ ኣብ መንጎ እቲ ኣካላዊ ስምዒታዊ ስነ ኣእምራዊ ማሕበራዊ ናይቲ ሰብ ስራሕ እውን ከይተረፈ ምዕሩይ ዝኾነ ምትሕሓዝን ምትእስሳርን ክህሉ ከሎ ነዚ ሰብ እዚ ናይዚ ሰብ እዚ ዌልቢንግ ዝተሓለወ ክንብሎ ንኽእል ሕጂ እቲ ሆሊስቲክ ኣፕሮች ክንዛረብ ከለና ብዛዕባ ሄልዝ ዘይኮንና ንዛረብ ብዛዕባ ዌልነስ ኢና ንዛረብ ምክንያቱ ከም ዝንብሎ ዘለና ሄልዝ ኣብታ ኣካላዊ ጥዕና ጥራሕ ዘተኮረ ኮይኑ ብዘይ ሕማም ምዃን ማለት ኣብ ሓሚምካ ሕክምናስ ኣቀዲምካ ጥዕና ዝብሎ ማለት እዩ ይኾን ደሎ ቅድሚ ምሕማምካ ትገብሮ ምድላዋት ንኸይትሓምም ወይ ከዓኒ ወላ ሕማማት ተለካስኒ ነቲ ሕማምካስኒ ብመጋግባስ ክተማዓራርዮ ማለት እዩ እቲ ፕሮሰስ ማለት እዩ ይኾን ደሎ እቲ ፕሮሰስ ከምዚ ዶክተር ሄኖክ ክብሎ ዝፀንሐ እቲ ፕሮሰስ ኣሎ ኩሉ ግዜ ናብ ሓደ ጥዕና ክንበፅሕ ከምዚ ድቅስ ኢልካ ትበፅሖ ነገር ኣይኮነን ኩሉ ግዜ መስርሕ እዩ it's a process ሕጂ እቲ ፕሮሰስ ክንብል ከለና ግና እቲ ዌልነስ ዝበሃል እቲ ዌልነስ እንብሎ ዘለና ኣብ መንጎ እቲ ናይቲ ሰብ ኩለንትና ዘሎ ምትእስሳር እዩ ወይ ድማ ሓደ ምዕሩይ ዝኾነ ምትእስሳር ክህሉ ከሎ ኣብ መንጎ ኣካላዊ ጥዕንኡን ስምዒታዊ ጥዕንኡን ስነ ኣእምራዊ ጥዕንኡን ማሕበራዊ ጥዕንኡን እቲ ናይ ስርሑ ጥዕናን ከምዚ ምዕሩይ ዝኾነ ምትእስሳር ክህልዎ ከሎ እሞ ከዓ እቲ ሰብ ከዓኒ ናብቲ ክበፅሖ ዝደሊ ዕላማ ወይ ድማ ናብቲ ክበፅሖ ዝደሊ ሽቶ ከይተፀገመ ናይቲ ሰብ ኩለንትናዊ ማንነት ተኣሳሲሩ ናብቲ ክበፅሖ ዝደሊ ሽቶ ንክበፅሕ ምዕሩይ ዝኾነ ምትእስሳር ክህሉ ከሎ እዚ ሰብ እዚ ዌልቢንግ ወይ ድማ ናቱ ዌልቢንግ ዝተሓለወ እዩ ክንብሎ ንኽእል ብዛዕባ ታ ሄልዝ ክንዛረብ ከለና ግና ብዛዕባ
ኣካላዊ ናይቲ ሰብ ሓንቲ ክፋል which is ታ ኣካላዊ ማንነቱ ኮይና ሞኻኒ ኣካሉስ ሕሙምዱ ጥዕዩ ወይ ድማ ብዘይ ሕማም ተዳ ኮይኑ ኣካላቱ እዚ ሰብዚ ሄልዝ ኣለዎ ንብሎ ሕማም ዘለዎ እንተዳ ኮይኑ ከዓ እዚ ሰብዚ ካብ ሄልዝ ጎዲሉ ንብሎ ግን በቲ ሓደ ሸነኽ ዋላ ገለ ኣብ ኣካላቱ ገለ ሕማም ኣለዎ እሞ ንበል ገለ ነቲ ሰብ ክስታይ ዝገብሮ ዘሳቅዮ ገለ ሕማም ኣለዎ ንበል ግን ምስቲ ስምዒታዊ ስነ-ኣእምራዊ መንፈሳዊ ማሕበራዊ ጥዕንኡ ተኣሳሲሩ እቲ ሰብቲ ናብቲ ክበፅሖ ዝደሊ ሽቶ ወይ ድማ ናብቲ ክበፅሖ ዝደሊ ዕላማ ክበፅሕ ዘይዓግቶ እንተዳ ኮይኑ ነዚ ሰብ እዚ ዋላ ኣብ ኣካላቱ ገለ ዋላ ፀገም ይሃልዎ ነዚ ሰብ እዚ ካብ ዌልነስ ጎዲሉ ክንብሎ ይንኽእል ምክንያቱ ኩሉ ነገሩ ተኣሳሲሩ ምዕሩይ ብዝኾነ መገዲ ተኣሳሲሩ ናብቲ ክበፅሖ ዝደሊ ሽቶ ክበፅሕ ይፅገም ስለዘየለ ናይዚ ሰብ እዚ ዌልነስ ዝተሓለወ ኢና ክንብሎ ንኽእል ሓንቲ ኣካል ተክፋሉ ኣካላቱ ጥራሕ ተራወሲድና ግን ሲንስ ኣብ ኣካላቱ ገለ ዘሳቅየ ወይ ድማ ገለ ዝኸብሎ ነገር ስለ ዘለዎ እዚ ሰብ እዚ ካብ ሄልዝ ጎዲሉ ክንብሎ ንኽእል ብዌልነስ ክንጥምቶ ከለና ግና ሰብስ ናብ ዕላምኡ ክበፅሕ ይሽገር ስለዘየለ ዋላ ኮ ካብቲ ሄልዝ ዝበሃል ጎዲሉ ዋላ እኳ እንተሃለወ ናቱ ዌል-ቢንግ ግና ሕልው እዩ ዘሎ ምክንያቱ ኩሉ እንትኑ ከምዚ ንብሎ ዘለና ሆሊስቲክ እቲ ኩሉ እንትና ናይቲ ሰብ ብምዕሩይ ዝኾነ መገዲ ተኣሳሲሩን ተተሓሒዙን ናብቲ ክበፅሖ ዝደሊ ዕላማ ንክበፅሕ ይሽገር ስለዘየለ ፅበት ተረዲእካ ኣለኹ ቲንክ ከምኡ ንኩላህና ኣብ ሂወትና ከምኡ የጓንፈና እዩ ምሻሎ ወይ ተሓምም ወይ ሲምፕቶም ወይ ከምዚ ብላድ ፕሬሸር መፃካ ወይ ኤርሊ ሳይን ኦፍ ዲያቤት መፃካ ወይ ኮሌስትሮል ኣብ ደምካ ይመፃካ ምሽ ሽዑ ከክንዲ ጊቭ ኣፕ ትገብር ኤክሰርሳይዝ ትገብር ገለና ገበርካስኒ ነትናትካ ከም ዝብሎ ዘለሃት ዌልቢን ተመሓይሾ ማለት ኣብ ፕሮሰስ ግን ተጠዋያ በለከን ካብ መንባር ማለት ፅቡቕቲ ናይ ብሓቂ ደስ ትብል ብድሕሪያ ዘላ ሕቶና ክሳያ ቀፃልነት ዘለዎ ጥዕና ንክህልወናሲ እንታይ ክንገብር ኣለና ትብል ሓዲኹም Okay, thank you Sami ጽቡቅ ሕቶ ወል እዛ ሕቶ እዚኣ I think መጀመሪያ ቅድመ ምምላስና ኩሉ ነገር ክጅመር ዘሎ መጀመሪያ ኣብ ርእስና ይክጅመር ዘሎ መጀመሪያ ኣብ awareness ወይ ድማ ኣብ ንቕሓት ዝተመርኮዘ እዩ ማለት እዩ ከምቲ ኩሉ ግዜ ዝበሃል እቲ ናይ ተሽግርሲ ፍርቂ ፐርሰንት መፍላጥሲ ናይ ተወግእሲ ፍርቂ ዓወት እዩ ዝበሃል ዘረባሎ ማለት እዩ ሕጂ መጀመሪያ እቲ ቀፃልነት ዘለዎ ጥዕና ክህልወና እንታይ ክንገብር ኣለና ኢልና ክንሓስብ ከለና መጀመሪያ ክሕሰብ ዘሎ እንታይ እዩ ትጠንቅታት ገለገለ ናብ ዝብል ነገር ክንኣቱ ናብቲ ንቕሓት ናትና መጀመርያ ክንፍትሽ ብጣዕሚ ኣገዳሲ እዩ ማለት እቲ ነዚ መደብ ዝኽዳለው ከለኹ እቲ ዘሎ ስታቲስቲክስ ኮምፔር ገለ ገይረዮ ነይረ ብዛዕባ ደቂ ተባዕትዮ ስፔሻሊ ንዛረብ ስለ ዘለና ማለት እዩ እተን ቶፕ ኪለርስ ወይ ድማ እተን ዝለዓላ ቀተልቲ ናይ ደቂ ተባዕትዮ ቀዳማይ ወቕዒ ወይ ድማ ስትሮክ እዩ እቲ ካልኣይ ካንሰር ሳልሳይ ሕማም ሽኮርያ ራብዓይ ድማ ናይ ልቢ ሕማም እዚአን እተን ዝዓበያ ማለት ናይ መኪና ኣክሲደንት ከይወሰካ ማለት እዩ ሕጂ ወላት ናይ መኪና ኣክሲደንቱን ሳይኮሎጂካል ጥዕናዊ ገለታቱን ኣስፔክት ኣሎ ኣዳቂቕና ወኺኣተና ማለት እዩ ካብ ደቂ ኣንስትዮ ንላዕሊ ብዘን ዝገለፅክዎን ናይ ሕማም ዓይነታት ደቂ ተባዕትዮ ኣዝዮም እዮም ዝጥቅዑ ማለት እዩ ሕጂ እዚ ጠንቁ እንታይ እዩ ተባሂሉ ክምርመር ከሎ ቁሩብ እቲ ዘሎ መፅናዕትታት ቁሩብ ኣንፈት ይህብ ማለት እዩ ቀዳማይ ብዛዕባ ከምታ ዓንቶይ ሳሚ ክትብል ሳሙኤል ዝበልካዮ ማለት እዩ ካብ ሓሚምካ ሕክምና ተኸናኺንካ ጥዕና ዝበሃል ከማን ኣሎ ኣብ ሕብረተሰብናትና ማለት እዩ ሕጂ እቲ ብዛዕባ ፕሪቨንታቲቭ ሜዲሲን ብዛዕባ እቲ ነብስኻ ምክንኻን ወይ ድማ ነገራት ወላ ብትግርኛ እውን ምስል ኣለና ውሕጅ ከይመፀሲ መገዲ ውሕጅ ፅረግ ዝበሃል ኣሎ ማለት እዩ ሕጂ ነብስናሲ ዝኾነ ሽግር ቅድሚ ምፍጣሩ ምልክታት ይህበና እዩ
ወይ ቀጨውጨው ይብለና ወይ ርእስና ሓሚምና ንድቅስ ወይ ገለገለ ምልክትህ በቃ ግን ብዙሕ ግዜ ኣብቲ ሩቲንሊ ናብ ዶክተርካ ዘይምኻድ ኣብቲ ባህልና ልሙድ ምኻድሲ ልሙድ ስለ ዘይኮነ ሕጂ ሰብ እንታይ ዝገብሮ ኣብ ዓራት ስጋብ ዝወድቕ ኢግኖር እዩ ዝገብሮ ማለት እዩ ሕጂ እንታይ ዝብል ዘለኹ ማለት እዩ ካብ ጠንቅታት እቲ ሓደ ብዛዕባ preventative health ወይ ድማ ብዛዕባ ርእስኻ ምክልኻል ዘሎ መረዳእታ ብጣዕሚ ትሑት እዩ ኣብ ደቂ ተባዕትዮ ማለት እዩ እንደገና ድማ እቲ ብዛዕባ እቲ health care system ወይ ድማ ብዛዕባ ሕክምና ትካላት ዘሎ መረዳእታ ከምዚ suspicious ወይ ድማ ምጥርጣር ወይ ድማ ዘይምትእምማን ብዙሕ ዘይደለኻዮ ነገር ሂቦም እዮም ዘፋንውኻ ወይ ትዝህቡኻ መድሃኒት ጎድኣካ እዩ ገለገለ ዝብል ኮንስፓይራሲ ቲዮሪ ኣብ ፋክት ወይ ድማ ኣብ ሓቂ ዘይተመርኮሰ መረዳእታ ስለ ዘሎ ሕጂ ደቂ ተባዕትዮ ነገራት ከይ ኣብ ዓራት ከይወደቆም ከሎ ንርእሶም ንምክልኻል ከም ሓደ እንቅፋት እዩ ዝቕመጥ ማለት እዩ እዚ ከዓ ክብል ከለኹ ከምዚ ምሻሎ ጥርጣረ ገለ ዘይኮነ ናይ ብሓቂ ተጸኒዑ ደቂ ተባዕትዮ ኢንተርቪው ተገይሮም ዝሃብዎ መልሲ ዝተመርኮሰ እዩ ማለት እዩ እቲ ሳልሳይ እንደገና እንታይ እዩ ስቶይክዝም ወይ ድማ ማቾይዝም ምሻሎ ብጽፍርና ዝብል ኣተሓሳስባ ናይ ደቂ ተባዕትዮ እዩ ዝብል ዘለኹ ምሻሎ ኣነ ማቾ ስባይ ጽቂልካ ርእሰይ ሓሚመ ገሌልካስ ካብ እንታሽሞ ይብኮርን እዩ ሰብኣይ እንዲኻ ገለ ዝብል ኣተሓሳስባ ማለት እዩ ወላ ነፍስና ምልክት እናሃበና ከሎ እንታይ ኣይገብሩን እዮም ደቂ ተባዕትዮ ብዙሕ ግዜ እቲ ነብሶም ምልክት ይህቦም ከም ዘሎ ተረዲኦም ብእዋኑ ከይዶም ሕክምናዊ ሓገዝ ይሓቱን እዮም ማለት እዩ ሕጂ እዚ እቲ ሳልሳይ እቲ ዝዓበየ ፀገም ኮይኑ ይቕመጥ ማለት እዩ እቲ ራብዓይ ድማ ሓበሬታ የለን ማለት እዩ ናይ ጉድለት ናይ ሓበሬታ ኣብቲ ኮሚኒቲ ሕጂ ምናልባት ብዚኣ ንማህፀን ኣዝየ ከመስግነኩም ይፈቱ ማለት እዩ ቢኮዝ ኣብቲ ሕብረተሰብ ናትና እቲ ሕክምናዊ ፍልጠት መታን ክበዝሕ እቲ ንቕሓት ናይ ሕብረተሰብና መታን ክምዕብል ትገብርዎ ዘለኹም ፃዕሪ ናይ ብሓቂ ዝምስገን እዩ ማለት እዩ ከምኡውን ካልኦት ትካላት እውን ከምኡ ክምስገና ይግበአን ኢለ ይኣምን ማለት እዩ እንደገና ድማ ካልእ ድማ እቲ ላይፍ ስታይል ወይ ድማ እቲ ላይፍ ስታይል እንታይ ክንብሎ ኢና ብትግርኛ በቃ ናይ ህይወት ወን በቃ ናይ ህይወት ዘይበ ወይ ድማ ናይ ህይወት መንገዲ ዶ ክንብሎ እቲ ላይፍ ስታይል ገሊኡ ሰብ ሽጋራ ምትካኽሲ ከምዚ ምሻሎ በቃ ምዕቡል ገለ ዝኾነ ኮይኑ ስምዖ ገሊኡ ሰብ ድማ ካብ ስራሕ ምስ ወፀ እንዳባር ከይዱሲ 2-3-4 መለክያ ሰትዩ ምምፃእሲ it's just the quality of life ንትሰብቲ ማለት እዩ ግን እንታይ እዩ እቲ ኩሉ ነገር of course ብሞደሬሽን ክኸውን ኣለዎ እዚ ክብል ከለኹ ድማ ሽጋራ ሞደሬሽን ኣለዎ ይኮንኩን ዝብል ዘለኹ FYI ሕጂ እቲ ብዛዕባ ጥዕና ዘሎ ሕጂ ንውሰድ ሽጋራ ንኣብነት ሓንቲ ንመዓልቲ ትሰቲ እንድሕር ደኣ ኮይንካ ምናልባት ሰብ ኣይትጎዳእንን ኢሉ ይሓስብ ይኸውን እዩ ግን ኦቨር ኣብ መንጎ 20-30 ዓመት ግን እቲ ሽግርሲ እናወሰኸ እናተደራረበ እዩ ዝኸይድ ማለት እዩ ከምኡውን ኣልኮል ማለት እዩ እናተደራረበ ኸይዱ ኣብ መወዳእታ እቲ ሃስያ ይፈጥር ማለት እዩ ሕጂ እቲ ብዛዕባ እቲ ንገብሮ ዘለና ነገራትሲ እኹል ዝኾነ መረዳእታ ወይ ድማ ሓበሬታ ዘይምህላው ከም ሓሳያ ኮይኑ ተረኺቡሎ ደቂ ተባዕትዮ ማለት እዩ እቲ ናይ መወዳእታ ድማ ብዛዕባ ኣብ ስራሕ ዘጋጥሞም ፀገማት ድማ ንጥዕና ሓሊፉ ናይ ጥዕና ፀገማት ሓሊፉ ይህቦም ካብቲ ጠንቂ እዚ ማለት ኣብ ስራሕ ስትረስ ክህልወካ ክእል እዩ ሓላፊኻ ካብ ዝግባእካ ንላዕሊ ስራሕ ይሰክመካ ኸውን ኣብ ገዛ ፕሬዠር ይህልወካ ኸውን ሕጂ ነዚ ኣብ ክንዲ መፍትሒ ትፈጥረሉ ምሻሎ ኮንቲኑዋሊ ከም በርደን ተሰኪምካዮ ትኸይድ ማለት እዩ ሕጂ ኣብ ነፍስና ኮርቲሶል ዝበሃል ሆርሞን ኣሎ ናይ ስትረስ ሆርሞን ማለት እዩ ሕጂ ስትረስ ክንከውን ከለና ኣብ ነፍስና ይምንጭው ማለት እዩ ሕጂ እንታይ እዩ ምልክት ይዝህበና ዘሎ ንሱ ብቐጻልሲ ከምኡ ክንገብሮ ከም ዘይንኽእል ማለት እዩ ግን ተፃዋርነት ኣለን እንዶ ገሌልና ኣብ ውሽጥና ንሕዞ እንድሕር ደኣ ኮይና ንትዘጋጠመና ብድሆታት ወይ ስራሕ ብምቕያር
ወይ ድማ ብዛዕባ ተዘለና ፀገም ንኤችአር ንሂውማን ሪሶርስስ ከድና ብምሕባር ወይ ድማ ምስ መቅረብናሲ ዝገጥመና ሽግር አካፊልና ካብኦም ድማ ጽቡቕ ዝኾነ ፊድባክ ረኺብና መገዲ ህይወትና ክንልውጥ ክንድዝግባአና አውሽጥና ሒዝናዮ ንጸንሕሞ እንታይ ይኸውን ሕጂ ብተደጋጋሚ ኮርቲሶል ኣብ ነፍስና ክፍነው ከሎ ቀስ እናበለ ንጥዕናና ክሽርሽሮ ይጅምር ማለት እዩ ከምዚ ማይ كهرم كله قص النابل عندي حق أنت عشان مزجبرك تكورتيسول بزي قارص كهرم كله نفس خانتا يزجبره تي إميون سيستم ناتكا تسعار النت ناتكا الناتداخمة يخير مالتيو عم نفس خاخ جلس يجمر مالتيو تي تسترس نفسنا كقبلوا يكلني مالتي حج أنت عايز بلزله كم شال شيء سازله مسرح استتحاز نجارات دمه تأنكن عيت عنا نخون خالي مالتيو اوكي ስለዚህ ቲ እንታይ ክንገብራለና ንዝብል ነገር ቀዳማይ እቲ ሩቲን ቼክ አፕ is very important ማለት እዩ እጂ በትንሰርሖ ስራሕ ዝወሃበና ኢንሹራንስات አሉ ዳይሬክትሊ ኮና ንኸፍለሉ ግን እንታይ ይግበር ካብ ፔይቼክና ይዝወጽ እጂ ወላ ንስኻ ናብ ዶክተር ካይ ትኺድን በረይ ትገንዘብ ግን ትኸፍሎ ስለዘለኻ ድሕርዳ ዘይተጠቂም ካሉ ንሶም እዮም ዝበልዕዎ ዘለዎ ማለት እዩ حجين تايو حجت زبزح بفلاي بزعبا كانسر رحمي مخزارة بدلي تي قداماي كان اي سالساي رابعاي ستيج زبها درجات كانسر الله تي كانسر اب قداماين كان اين درجه عند حردا اخت مرمر كلخا ترخيبو ناي محواي عقمخا بتعمل عليه اب سالساي رابعاي مسبصح كن بقى معالتخا تصبيلوم يم زفانوخا معالتخا تصبه مالسي معالتخا تصبيخا كتموتي خاطر يم زبلوخا مالتي ስለዚህ ሩቲን ቼክ አፕ በጣም አገዳሲ ማለት እዩ ናብ ዶክተር ክንከይድ ከለና ሲናይ በሐቅ ጽቡቅ ስማዓና ይብሉን ብዙሕ ነገር አለ ኣብ ህይወት ናአና ጽቡቅ ዘይስማዓና ግን ክንገብሮ ዘለና ነገራት አለ ማለት እዩ ካቦ ሕጅቲ ሩቲን ቼክ አፕ ዝበሃል ነገር ሲ በጣም አገዳሲ ከምኡ መስዋዕታ ሒዘህ ዛረበሉ ዝደሊ ብዛዕባ ጻዕቅና ይደም ማለት እዩ ብላድ ፕሬሸር ሕጅ ብላድ ፕሬሸር انتاينا نبلو تي سايلنت كيلر يزبحال ወይ ድማ ሰላሕታዊ ቀታሊ ይዝባሃል ከምዚ ርእስኻ ይሕመክ ካሞ شو እንታይ ዳ ርእሰይ ጨሩሮ ይለኒ ኢልካስ ትድቅስ ማለት እዩ ምስ ደቀስካ እንታይ ዝገብር ዘሎ ቲ ብላድ ፕሬሸርካ ይወርድ ሽዑ ካብ ድቃስ ምስተሳኻ ጽቡቕ ኢኻ ትኸውን ሕጂ ትጽቡቕ ትኸውን ዘለኻ ቲ ብላድ ፕሬሸር ካብ ህይወትካ ሲ ሓቂቃ ውጽኢኻዮ ማለት ኣይኮነን ግን በተተኸቲልካዮ ዘለኻ ስትራቴጂ ቀኒሱሎ ማለት እዩ ግን እንታይ ኸውን ዘሎ እንታይ ትኸውን ኣሎ ኺልካሲ ናብ ዶክተር ካፍት ከይዳለካ ቼክ ትግበር ባአጉ እቲ ዝግባ ክንክን ይግበረልካሞ ባአጉ ይዕራ ማለት እዩ እንታሽሙ እዚ ሽኮርያ ባዓሉ ሕጂ በግዚኡ እንድሕርዳ አፕሪ ዳያቤቲስ ከሎ ቅድመ ሽኮርያ ከሎ ቅድመ ሽኮርያ ይዘኸውን በድሕሪኡ ሽኮርያ ይኸውን ማለት እዩ ሕጂ ኣብቲ ቅድመ ሽኮርያ ከሎ እንድሕርዳ ተታሒዙ ሽዑ በኤክሰርሳይዝ በላይፍ ስታይል ሞዲፊኬሽን በምግቢ ኣብገዲ ዋናት ድማ መድሃኒቱን ክወሃበካ ክእል እዩ ብኡ ጌርካ በግዚኡ ብሰዓቱን እንድሕርዳ ተረኺቡ እንታሽሙ ክትሕዞ ትኽእል ኢኻ ማለት እዩ እንተዘይ ኮይኑ ግን እንታይ ይኸውን ናብቲ ካልኣይ ምስ ደይና ናብቲ ዝለዓለ ስቴጅ ምስ ደየበ ግን ናይ ግድን ኣብ መድሃኒት ኮፍ ክትብል ኣለካ ማለት እዩ ሕጂ እቲ ሩቲን ቼክ አፕ ዝበሃል ነገር ኣብ ይሕግዝ እንደገና ድማ እቲ ዳያቤቲስ እንድሕርዳ ዘይተቆጻጺርናዮ በግዚኡ እንድሕርዳ ዘይተታሒዙ እንታይ ዝገብር ነቲ ደም ሰራውርናትና ምስ ኮሌስትሮል ርክብ ኣሎ ከጽብቦ ይፍትን እሞ ሽዑት ኮሌስትሮል ካውን ላዕሊ ይኸይድ ኮሌስትሮል ላዕልን ተኸይዱ ብላድ ፕሬሸር ላዕልን እቲ ዳያቤቲስ ላዕልን ተኸይዱ ነቲ ትቦታት ድማ ክሽፍኖ ስለዝጅምር ሕጂ ቀስና በለ ናብ ስትሮክ ደረጃ ይሓልፍ ማለት እዩ ሕጂ ተን ሰለስቲአን ብጣዕሚ አገደስቲአን ብላድ ፕሬሸር ወይ ጻዕቅና ይደም ሽኮርያ ኮሌስትሮል እዚአን ኩሉ ግዜ ሰብ ቼክ ገብር ክላሉ ኣብቲ ሩቲን ቼክ አፕ ማለት እዩ እዚን በግዚኡን በሰዓቱን ቼክ እንተዘይተገይሩ ግን ሽዑ ናበይ ይኸይድ ማለት እዩ ናብ ስትሮክ ኣቢሉ ክኸይድ ይኽእል እዩ ቀስ ኢሉ ሽዑ ናብ ዓይንኻ ይኸይድ ቀስ ኢሉ ሽዑ ናብ ኩሊትካ ይኸይድ ቀስ ኢሉ ድማ ናብ ኣእጋርካ ይኸይድ ናብ ምቁራጽን ገለን ይኸይድ ማለት እዩ ሕጂ ናብዚ ደረጃ ቅድመ ምብጽሑ ሰብ እቲ ሩቲን ቼክ አፕ ክገብር ክኽእል ኣለዎ ማለት እዩ thank you
يا تعمل طبق قلت لها معناته أنا ولا سمعك تنيه نسيوتي يتحازو ويكا مسناي فاميلي ويدفولت سبات يتحازو نو زناي ديابيتي قالت له زلها ندحر كمو زي قدس له نهر كوينا زي multiple organ failure يقوان فما شوخ ملوس يقولون يوم family member كمو دقوان فوس لدفلت مالت كلت بيتسب مالتي قرابة كملسوا له زي كل درجة بس هم مالتي وأني لنا بتعمي أقداسي حبرتها يستوبنا دلها سبك سمعون دحر كيلو سمعيو نايب حقنا نمسكن سمسم حاونا بزازلاتا توس خلا دسم لنا نيرو دكتور هنا أسفا حبيلو قاليت والله مستاز ولا قرب تيكمل الله أنت أخوينا نبتع أنتو إذا هبكوا مثلا نبقى كمل لسدلي لام حدو قلنا راح يتسبحنا كم زي تي عادي مناز قلت نايو تناي تسب كل انتناوي هيوت نحر حدوث التأساسرين أو أكلات راح أدهيبكا تخال كفال ناي تسب تناتو سنا أمراو تعنا سمعيتاو تعنا منفساو تعنا محبراو تعنا أنت دا شلالي لو تا أو أكلاتو راح بمتقار كبوت حوز خيل معرف أزي دروتي زخون ويكاد سب أفتي منفساو تعنو راح أنت دا أدهيبو تخال أنت دا كستايكيرو أنت دا تخال شلال أنت دا أيلو كم زولكو كبوت حوز خيل تناي ويلنس درجة كله جزء دروتي زخون كوتاس انتاي كبيل دلي ملو زخونت عنا كهلونا انت دا اخوينو اب حدا كفال انتاينتنا بمتقار طرح كنبصحو نخل ايكونن ابتي ملأت ابتي نبلو زلنا ابتي هولستيك ابتي ملأت ناي هيوتنا ابو بملؤ كنتوكر كنكل علينا اذا خاني كمزي دكتور هنا زبلو بتي نقحت ويدما بتي awareness يزي جمر أكلاو تعنا هنبل كلنا أنتي مالتنا أكلاو تعنانا نسمعيتاو تعنانا سنا أمراو تعنانا منفساو تعنانا محبراو تعنانا بخمي يصلوا مثال حدث تدعى كابت زقب أنا لعلم ميزان هاللي وخين تي obesity نبلا مالت كأوست لعل زمت أكلاو حمام بزح كم زي زبلنايو high blood pressure نشكوريا نتعطى دم جلس تقال عيزهم بزين السجن إذا سبز خاني نقزانت نديبريشن نشنكت تقال عيزه كوا حليفو لعلي تزقبع ميزان بمهلاو أبجزار أسوة زلوا أتآمتا which self perception النبلة يهسي تسب زعبا جزار أسوة زلوا تأمان النت ويد ما self confidence النبلة كستاي خوني يهسي إذا تهاسي خاني تسب أب هيوت زلوا علامة ويد ما أب هيوت زلوا purpose يتصلي كابز استلع على دماغ مس حبرة سب ويد ما مس كبابي يزلوا ركب ويد ما زمدنا كم تزقب يكونني كم ويد ما حدا سب تدا سمعت أو تعنو أنت دا كم تزقب تزي كوينو نسنا أمراو تعنو نأكلاو تعنو نمحبراو تعنو نمنفساو تعنو بملؤ يتصلوي سلازي تمبقسي خون زلو خبز دكتور هنا زولو انتاي خون دلو مجمرا نقحتنا بزعبا أكلاو تعنا كما يمثل بزعبا سمعتها وطعنا خنبل كلنا انتاي مالتنا سنا أمراو طعنا خنبل كلنا انتاي مالتنا منفساو طعنا كابو حليفون محبراو طعنا خنبل كلنا كبابياو طعنا خنبل كلنا انتاي مالتنا بزعبا زلنا أفلطو كما يزبلي فجونا افتازبلكو أخملس لام بحدا قلنا راح يتسبحني كتسبح تخوينا كل انتنا يتسبح كتعبر تخوينا كل انتنا يتعبر أب حدا كفال انتاينتنا بمتقارنا تراي كل انتنا ملوء ويدما كل انتنا حولو كخون اي كلني حجز بس حكينا بحبرة سبنا انت رأت مليسنا من الوقت بزعبا كم زي دكتور هنا بزبولو بزعبا أكلاو تعنا زلنا مردا أو بزح زوسخلو نجار يلا بزعبا سمعت هاوي تعنا زلنا مردا بزعبا سنا أمراو زلنا تعنا زلنا مردا ولا تمردا ولا تزيبل ناس أب كندا
كنبر كله كنداويان عنا نتم حبشة بزح جزء زارونا زربالنا انتايبلو كم زوم حزب زيومن أمونن هارد وركر كم زي بعتب دسرح سب يلا جن كأني فتسيهم زي ردوخا حزب يوم إلهم يزاربو سلام انتاي ترايلنا أبرسنا زلنا تأمن النت تبزعوا جزار اسنا زلنا تأمتها بوزح نجرز تزاوع السلازو خون كومت عندما هيوتنا أبقى يوم كنقرب خلنا بوزح زي ردو نجرين عنه هو بزعوا جزار اسنا خن زارب عين خلن بزعوا دسرحنا خن زارب عين خلن كم زي غير خن بلاين خلن أنا خمزي خن بلاين خلنا مخنياتو زلنا confidence تحط سلازو خون فجي هارد وركر مخان ويدمان نفوع صراحة مخان طرح أخو لا يكون تايدا زعبا جزار اسخا زلكا طامته نسمعيتات كا زلكا اغلالصا ابغبو غزي بغبو اغباب كمي يركا تገልጾ مس كبابيخا مس مسارحتخا مس عروتخا مس محازوتكا كمي يركا طعنا زلوو ركب تفطر تطعنا زلوو ركب زبحال نغزار اسو خمي زبله قاليوم نعرختم كحقسو قبلو كل غزي اشو زبلو سبات الله اشو سلازبولو تخالص سبكاني بقى زتحقصلهم سلازموسلهم طعي ركب زلهم كوينهم دسمعهم سبات الله قنت دارينا is this a very definition حقوس سبات زوم people pleasers بحالهم غزارسهم ويدما ناي غزارسهم delete sacrifice እንዳገበሩ እንዳሰው ንሰባት حقوسو ጥራሕ ዝነብሩ ሰባት አለው ሕጂ በተኻለሰ ወላ ዝተቀበሉ ወላ ኮንተመሰሎም እዚኦም ሰባት እዚኦም ግን ህይወቶም ተዳሪና ብዙሕ ቅሬታ ወይ ድማ ሪዘንትመንትን ብዙሕ ምረት ቢተርነስ ዝመልኦ ሰባት እዩ እዚ ቅሬታን እዚ ምረትን ድማ ንስምዒታዊ ጥዕንኦም ጥራሕ ደይኮነ ንስነ ኣእምሮኣዊ ጥዕንኦምን ንመንፈሳዊ ጥዕንኦም ከይተረፈ ዝብክል ቅዲ ህይወት እዩ እንታይ ክብል የደልየ ኦፍ ኮርስ ካብ ንቕሓት እዩ ዝጅመር እቲ ንቕሓት ግን ኣብ ሓደ ጥራሕ ዘተኮረ ክኸውን የብሉ ኩለንትና ናይቲ ሰብ ወይ ድማ ከም ዝንብሎ ዘለና ኣብቲ ኩለንትናና ዘለና ምርዳእ ኣዝዩ ክዓቢ ኣለዎ ሕጂ ካብኡ ናብኡ ከምዚ ዶክተር ሄኖክ ዝተዛረባ ሓንቲ ከይጠቐስኳ ክሓልፍ ዘደሊ እዚ ስምዒት ተባዕታይነት ዝበሃል ወይ ድማ እዚ ፊሊንግ ኦፍ ማስኩሊኒቲ ዝበሃል ሰብኣይ ኣነ ሰብኣይ እንዴ ዝበሃል ኣብ ገሊኡ ቶክሲክ ማስኩሊኒቲ ከምዚ መርዛም ዝኾነ ማስኩሊኒቲ ሰብኣይ ስለ ዝኾንካስ ከምዚ ክትገብር የብልካን ወይ ድማ ከምዚ ክትከውን የብልካን ንምሳሌ ሰብኣይ ስለ ዝኾንካ ክትበኪ የብልካን ሰብኣይ ስለ ዝኾንካ ስምዒትካ ክትገልጽ የብልካን ሰብኣይ ስለ ዝኾንካ ቃንዛኻ ክትዛረብ የብልካን ሰብኣይ ስለ ዝኾንካ ውሒትካ ተጸሚምካ ክትከይድ ኣለካ ገለ ዝብል ቶክሲክ ዝኾነ ማስኩሊኒቲ ወይ ድማ እቲ መርዛም ተባዕታይነት ዝበሃል ኣብ ሕብረተሰብና ጉኑን ዝኾነ ግን ከዓኒ ንሰብኡት ኮይኖሞ ዘለዉ ንኸይዛረቡ ኮይኖሞ ዘለዉ ንኸይ ኣብ ግቡእ ግዜ ብግቡእ መገዲ ንኸይገልጹ ዝዓግቶም ክፈርስ ዘለዎ ዘይተደለየ ባህሊ ኣለና እዚ ቶክሲክ ማስኩሊኒቲ ንብሎ ማለት እዚ ከረና ሓደ እዋን ናብ ሓደ ቦታ ይኸይድ እሞ ቁርብተይ ዓመታት ገይሩሎ ሕጂ እቲ ሓዊ ከይረኣየኒ ብዙሕ ገይሩ ስለ ዝነበረ ምስ ረኣየኒ ነቢዑ ሕጂ ኣብ ከተማ ቺካጎ ኣሎ ዶክተር ሙሴ ዝበሃል ነቢዑ ምስ ነብዕሲ ተደናጊረ ስለምንታይ ይነብዕ ኣሎ ዋይ ኢዝ ሂ ክራይንግ ኦኬ ናፊቅ ንኸው ንኽእል እዩ ኦፍ ኮርስ ተነፋፊቕና ኢና ነርና ከም ዝፈትወኒ ኣነ እውን ከም ዝፈትዎ ከዓ ይፈልጥ እየ ምን ብዑ ግን ንዓይሲ ብፍላይ ትሽዑ ግዜ ሲ ጋን ኮይነኒ ዋይ ኢዝ ሂ ክራይንግ ሓፍተይ በኺያ I was fine ያ በኺያ ሓፍተይ ኢለ ተቐቢለ እየ ዶክተር ሙሴ ብምብካዩ ግን ጋን ኣቲኒ ኖ ሰብኣይሲ ከም ዝክኸውን የብሉን ዝብል ምርዳእ ስለ ዝነበረኒ which is toxic masculinity ንብሎ ማለት ከምዚ ዶክተር ሄኖክ ዝበሎ ርእሱ ሓሚሙ ናብ ዶክተር ክኸይድሲ ከምዚ ደይ ሰብኣይ ዝቁፀረሉ ባህሊ ዓይነት እዩ ዘለና which is ነዚ መርዛም ዝኾነ ተባዕታይነት ወይ ድማ toxic masculinity ክንኣልዮን ክንሰብሮን ዘለና ኮይኑ ይስማዓኒ ዘለና ምርዳእ ዘለና ሓትቃኒ ኣብ ሓደ ጥራሕ ዝተወሰነ ዘይኮነ ኣብ ኩሉ እንትና ክኸውን ኣለዎ ኣብኡ ከዓ ክንዓብን ክንውስኽን ኣለና
بتعمل صبرتي يعني لنا نبحكي قلة خابتي سمسوزة لهم نقورو نقراتي كلها اسكا او تحب يتخلني هذا ابي كان نقر سلازخونه اب ساعات صبق كوين هين سمعك مستي اغلغلوت حيلታት تخدو ولا تتعبابيا كومي خاتعبي ግን سب ናይ ገዛ ርስኩም ስለ ዘለهم رديت كله ጽبقي ናይ بحقي ደስ ዝብል ቲاب ድሕሪያ ስዕባት መጽእ ብዙሕ ኣብዝናትና ዝረአ ዘሎ ሕጂ ናይ ስነ ኣምራዊ ጸገም ዘለዎ ሰብ ብዙሕ ከነላልዮ ኣይንኽእልን ኢና ወይ ከዓኒ ከም ንቡር ጌርና ኣይንወሰንና ምሻሎ እምኒ ኣብ ዓድናሲ እምኒ ድድርብ ጥራሕ እዩ ናይ ስነ ኣምራዊ ጸገም ዘሎ ጽሉል ትብሎ ዳሰት እቲ ካልእ ኣብ ገዙ ሓዳሩ እናገበረ እናሰርሐ ጽሉል ወይ ከዓኒ ናይ ጽላል ኣንፈት ዘርእሲ ብዙሕ ዳርጋ ኣይንፈልጦን ኢና ማለት እዩ እጂ ሓደ ዝኾነ ሰብ ናይ ስነ ኣምራዊ ጸገም ሕማም ዘለዎስ ኣብ ኣካላቱ ክርአ ይኽእል ድዩ እንድሕር ዝኽእል ኮይኑ ካብ ካልእ ሕማም ምስ ናይ ኣምራዊ ሕማም ክንፈልዮ ንኽእል መንገዲ ኣለና ድዩ ዶክተር ሄኖክ Okay, thank you Sami. بتعمل صبوت حتى ازياها you know تزغرمسي اب عالمسي اتي ابسنا امرو نزلو حمامسي ابسغا نخترخبوسي بزح اكس-رايات يزوسد اكس-راي راجي مالتي راجي اكس-راي لابراتوري غلطات مالتي تحمام اب امرو يزلو ግን እቲ ማዕለያ ዘይብሉ ወጻኢታት ዝግበር ግን ምሻሎ ኣብተ ዘይሕመቅ ካሲ ከም ምሕኻኽ ዝቁፀር ዝብል ዘረባውን ኣሎ ማለት እዩ ሕጂ እንታዩ እቲ ኣተሓሳስባ እዛ ዝሓተትካ ሕቶ ነዛ ሳይኮሶማቲክ ዲስኦርደር ወይ ድማ ኢልነስ ተባሂሉ ዝጽዋዕ ኣብ ሕክምና ማለት እዩ ሳይኮሶማቲክ ናይ ክልተ ቃል متحنفاس يتقال سايكو نتي سنا أمراوي ناتنا يملكت مالتي تسوماتيك دما نتي أو أكلنا زقلت زلو ملكتات يتقال المالتي نايكلتيو متحنواس مالتي حجسي كمزي حدا جزي سواتسي ما عليها زي بلو جزي ناب دكتور يخدمو نحمامهم زفلت الله يسألوا مالتي دحر أمود داتا دكتور ما عليها زي بلو فتنتات مسجبرة أمود داتا أها زاقول دايزيا ሳይኮሶማቲክ ያተኸውን ኢሉ ነትሕሙም ናበይ ይሰዶ ናብ ሳይኪያትሪስት ይሰዶ ማለት እዩ ሕጂ ሳይኪያትሪስት ሳሚ ኢን ዲቴይል ክዛረበላ ይዚያ ምስ ሞያናቱ ምትእስሳር ስለዘለዋ ማለት እዩ ስክሪን ይዝገብሮ ኣብ ህይወቱ ሲ ነቲ ኣብ ስጉኡ ዝግለጽ ዘሎ ምልክታት ሲ ንኡ ትሪገር ዝገብሮ ዘላዓሎ ዘሎ ነገር ስንታይ ኣሎ ኣብ ህይወቱ ኢሉ ድሕረ ባይታ ናይቲ ሰብት እዩ ዝምርምር ማለት እዩ ሕጂ ሳይኮሶማቲክ ኢልነስ ንብሎ ብምንታይ ክግለጽ ይኽእል ማለት እዩ ወይ ጋዝ ይገብር ሰብ ወይ ከብዱ ይንፋሕ ወይ ድማ ዳያሪያ ይገብር ወይ ከምዚ ተቕማጥ ገለ ዓይነት ይገብሮ ወይ ድማ ዝደቀሰን ተደቀሰሲ 8 ሰዓት 10 ሰዓት ደቂሱሲ ስቲል ክትስእ ከሎስ ስቲል ደኺሙሎ ሰብቲ እኩል ባላንስ ፉድ ምዕሩይ ዝኾነ ኣመጋግባ እናተኸተለ ከሎሲ ስቲል ኢነርጂ የብሉ እንስሳብ ወይ ድማ ወላ ከይዱ ጂም ተንቀሳቂሱ ገለ መጺሲ ናይ ሕማም ናይ ክሳድ ገለታት የጋጥሞ ወይ ድማ ዝናይ ጨዋዳታቱ ገለ ምትሓዚ ነው የጋጥሞ ማለት እዩ ሕጂሲ ኣነሲ እንታይ ኮይነ ናብ ዝብል ይኸይድ ማለት እዩ ማዕለያ ዘይብሉ መድሃኒታት ይበለ ዝእዘዘሉ ማለት እዩ ሕጂ እዞም ከምዚ ዓይነት ሰባት ብዙሕ ግዜ ክጽናዕ ከሎ ቀዳማይ አንግዛይቲ ዘለዎም ሰባት አንግዛይቲ ክንብል ከለና እንታይ እዚ ምሻሎ ጭንቀት ኣብ ህይወቶም ዘለዎም ወይ ድማ ብህይወት ክሓልፉ ከለውሲ ኣብ ቁልዕነቶም ወይ ኣብ ንእስነቶም ገለ ዘጋጠሞም ስትረስ ኣሎ ትራውማ ንብሎ ማለት እዩ ከምዚ ፖስት ትራውማቲክ ስትረስ ዲስኦርደር ዝበሃል ነገር ኣሎ ማለት እዩ ዝኾነ ብጣዕሚ ካብ ዓቕምኻ ንላዕሊ ዝኾነ ሽግር ምስ ገጠመካሲ በቃ ኣብቲ ስነ ኣእምራዊ ዓንኬል ኢኻ ትመላለስ ማለት እዩ ትድቅስ ገለ ትገብር ግን ኣእምሮኻ ያዕርፍን ሕጂ ንሱ ነብስኻ ተንስ ይገብሮ ማለት እዩ ሕጂ እዝታት ብምንታይ ይግለጽ
بتي زغلصكو كم ابنت زغلصكو ملكتات ينو كغلص يجمر معناتي ወይ ድማ ዶሜስቲክ አቢዩዝ እንድሕርዳ አሉ አብገዛ ማለት እዩ ሕጅና አብነት ስባይ ንጓለን ስቴቲ አብገዛ ኩል ጊዜ ይድህላን ይርብሻን የበሳብሳን አቢዩዝ ይገብራ እንድሕርዳ ኮይኑ ንሱ ኸአት ኮሎ ቀልባ ዝግፈፍ ወይ ድማ ስትረስ ዝፈጥረላ እንድሕርዳ ኮይኑ እቲ ሕማም ኣብ ዓድና ኸማን ኮሎ እዩ ገሌና አንስቲ በማድያ ትግለጽ ምሽ ሓቀይተ ውሽጠን ዘሎ ሽግር እቲ ኣብ ውሽጠን ተሰኪምኖ ዝኸዳ ሽግርን አደራዕንሲ ብስጋ ንግለጽ ገሊኦም ደቂ ተባዕትዮ ታፍ ዝኾነ ሓዳር ዘለዎም ደቂ ኣንስትዮኦም ዘሸግሮም ብምንታይ በሃይ ብላድ ፕሬሸር ክግለጽ ኸል ወይ እቲ ምልክት ማለሲ ምኽንያት ዘይብሉ ጻዕቅን አይደም ንላዕሊ ይኸይድ ማለት እዩ ሕጂ ነቲ ትሪገር ዝገብሮ ነገራት ምሰልገስካዮ እቲ ምልክታት ድማ እንታ ክገብር ይጀምር ይጠፍእ ሕጂ ናብ ዝውሽጥ ኣቲኻ እቲ ሩት ኮዝ ኣናሊሲስ ክትገብር እንድሕርዳ ኮይንካ ግን ብጣዕሚ ኣህላኽ እዩ ቢካዝ ብዙሕ ግዜ ዶክተራት ክትከይድ ከለኻ ነቲ ዘለካ ነገር ከም ልማድ ማለት እዩ ከምኡ ክግበር ኣይግብኦን እዩ ግን እዚ ሽጋዝ ኣለን እንተልካዮም መድሃኒት ይብኻ ዳያርያ ኣለን እንተልካዮም መድሃኒት እዮም ዝህቡኻ ወይ ፔን ስምዓኑ ኣሎ ክሳሪ እንተኢሎምኻ መድሃኒት እዮም ዝህቡኻ ሽዑ ምስ በዝሖም ግን እንታይ እዮም ዝገብሩ ደው ኢሎም እዚ ሳይኮሶማቲክ ዲስኦርደር ክኸውን ኣለዎ ኢሎም ናብ ሳይኮሎጂስት እዮም ሪፈር ዝገብሩ ማለት እዩ ሕጂ ምናልባት እዚ ጉዳይ እዚ ኣህላኽ ክኸውን ይኽእል እዩ ዛስዋይ ድማ መወዳእታ ተጸኒዑ ምስ ስነ-ኣእምሮዊ አካይዳ ናይ ወዲ ሰብስ ምትእስሳር ከም ዘለዎ ተበፂሕዎ ስለዚ ቀሊል ኣይኮነን ንዚ ጉዳይ አይደንቲፋይ ክትገብር ኣህላኽ እዩ ዝርዳእካ ሰብ የድሊ ማለት እዩ ሳም ድማ ኣብዚያ I'm sure he has a lot to say because of the field not to win ብዕምቆት ስለ ዝርእይዎ ነዚ well I think ካብዚ ዝበልካን ላዕሊ I think beautiful ጽቡቕ ውቅብ ጌርካ ገሊጽካ ያለኻ ሳሚ ክሓትት ከሎ ኣብታ መጀመርያ ዝተዛረባ ዘረባ ኣብ መጀመርያ ክዛረብ ደስ ይብለኒ ዶክተር ሄነቡን ኣብዚ ከም ትሕግዘን ርግጸኛ ብዛዕባ ጥዕና ብዛዕባ በሓፈሻ ብዛዕባ ጥዕና ክንዛረብ ከለና በሓፈሻ ብፍላይ ከኣኒ ብዛዕባ ጥዕና ኣእምሮን ስምዒትን ክንዛረብ ከለና ኣብ ሕብረተሰብና ብዙሕ ሱር ዝሰደደ መጣጊ ወይ ድማ እዚ ስቲግማ ብኻላ ኣባሃላ ጉጉይ ኣብቲ ሕብረተሰብ ጉጉይ ዝኾነ ምርዳእ ብዛዕባ ጥዕና ኣእምሮን ስምዒትን ኣሎ ኦኬ ሳሚ ነቂፁ ጸኒሕሲ ፍሪዝ ዝገበረት መሲልን ዛኽስታይ እዚ ኢንተርኔት ታ ናይ ትግርኛ ቃል ከቢላቶ ከይትኸውን ታ መጣጊ ትብል እዚ ስቲግማ ዝበሃል እዚ ሕብረተሰብ ሲ ብዛዕባ ዝኾነ ነገር ናቱ ዝኾነ ምርዳእ ኣለዎ እንድዩ ቆንዒ ይኹን ጌጋ ሕጂ ብፍላይ እቲ ጌጋ ዝኾነ ምርዳእ ዝመጣጊ ንብሎ እዚ ስቲግማ ንብሎ ማለት እዩ ብፍላይ ኣብ ጥዕና ኣእምሮን ስምዒትን መፂና ክንዛረብ ከለና እቲ ሕብረተሰብና ብዙሕ ከይከድና ብዙሕ ከይጎድጎድና ማለት እዩ ክዕረ ዘለዎ ዝተባላሸው ምርዳእ ኣሎ ካብቲ ዝጠቐስካዮ ሓደ ሳሚ ኣብ ሕብረተሰብና ጉድለት ጥዕና ኣእምሮ ዘለዎ ብእምኒ ዝተሃራረም እምኒ ዝድርቢ ክዳኑ ደርቢው ቃልዕ ዝወፀ ገለ እዩ ዝመስለና ንገዛ ርእሱ ብዛዕባ ካብ ጉድለት ጥዕና ኣእምሮ ዘለዎ ሰብ ክንሓስብ ከለና ብጣዕሚ ኢና ንፈርሕ ዝተሃራረም ብእምኒ ገይሩ እምኒ ዝድርቢ ገለ ጌርና ኢና ንቆፅሮ ወይ ከዓኒ ካብኡ ሓሊፉን ሓደ ሰብ ጥዕና ኣእምሮ እንተደኣ ጎዲልዎ ከዓኒ ካብ ሕብረተሰቡ ዝተፈለየ ዝተረግመ ብዙሕ ሓጢኣት ዘለዎ ኣምላኽ ዝረገሞ ኣጋንንቲ ዘለዎ ገለ ጌርና ኢና ንቆፅሮ ሕጂ እቲ ሰብ ከምዚ ክንብሎ ፀናሕና ናብ ሕክምና ንኸይከይድ ዓብ ክስታይ ዓቢ እንታይ ዝበሃል ዕንቅፋት እዩ ዓቢ ዕንቅፋት ሰብ ከም ዝኸይብለኒ እቲ ሕብረተሰብ ከም ዝኸይብለኒ ካብኡ ሓሊፉ ከዓኒ እቲ ሕብረተሰብ ከይነፅገኒ ከይንፅለኒ ዝብል ፍርሒ ስለ ዘለዎ እቲ ሰብ ብዝተኻእሎ መጠን ንሕማሙ ኣብ ውሽጢ ገይሩ ሓቢኡ ክኸይድ እዩ ዝፍትን ዛትስ ዋይ ዝበዝሕ ግዜ ናብ ሕብረተሰብና እንተደኣ ተመሊስና
እትሰብ በቃ ክምለሰሉ ኣብዘይ ክእል ደረጃ ምስ በጽሕ ንፈልጦ ስለምንታይ ተዳኢልና ኣብ ሕብረተሰብና ነውሩ ዝበሃል ብዙሕ ስለ ዘሎ ወይ ድማ ከም ዝንብሎ ዘለና ብዙሕ መጣግለና ከምዚ ሓደ ዝበልና እቲ ቶክሲክ ማስኩሊኒቲ ንገዛርሱ እቲ መርዛም ዝኾነ ተባዕታይነት ወዲ ሰብኣይ ከምዚ ይገብርኒ ኣይዛረብኒ ሰብኣይ ኣይበክኒ ሰብኣይ ስምዒቱ ኣይገልጽኒ ሰብኣይ ሕክምና ኣይከይድ ይኹእሎ ይበዓሉ ይሽኮሞ ይገለ ዝብል ነቲ ብዛዕባ ሰብኡት ንዛረብ ስለ ዘለና ኢና ሰብኣይ ክፍትኢሉ ኣብ ግዚኡ ብዛዕባ ፀገሙ ብዛዕባ ሽግሩ ከይዛረብ ብዙሕ ይገብር እሞ ከምዚ ዝተሓበኦ ቁስሊ ወይ ድማ ዝተሸፈነ ቁስሊ ብውሽጢ መጊሉ ክሳብ ነቲ ሰብ ክሳዕ ዝቆትሎ ዝኸውን ከምዚ ተዘይተጋጌ ዶክተር ሄኖክ እዚ ሰብስስ ንብሎ ናይ ደም ብከላ እዚ ብላድ ኢንፌክሽን ያ ገሊኡ ኢዱ ቁረጽ ገሊኡ ኣካላት ቁረጽ ገሊኡ ከዓኒ ናብ እቲ ብከላ ናብ ደሙ ይዘርቕ እሞ ሰብ ሽዑኡ ናብ ክምለሰሉ ዘይክእል ደረጃ ይበጽሕ ስለምንታይ ተዳኢልና ስለ ዝሓብኦ እዩ ስለምንታይ ዝሓብኦ ዘሎ ኣብቲ ሕብረተሰብ ዘይተደለየ ምርዳእ ስለ ዘሎ ሕጂ ብፍላይ ብዛዕባ ጥዕና ኣእምሮን ስምዒትን ክንዛረብ ከለና ሓደ ሰብ ልበይ ሓሚሙ ክብል ወይ ድማ ጨጎራይ ሓሚሙ ክብል ወይ ከዓ ንሳምቦይ ሓሚሙ ክብል ኮላሊት ሓሚሙ ክብል it's fine ሽግር የብሉ ኣእምሮይ ሓሚሙ ክብል ግን ዓቢ ፀገም why ተዳ ልብ ክፋል ኣካላትና ኮይና ኮላሊት ክፋል ኣካላትና ተራ ኮይኑ ጨጎራ ክፋል ኣካላትና ተራ ኮይኑ ሓንጎልና ክፋል ኣካላትና ደይኮነ ከምቲ ልብና ከምቲ ጨጎራና ከምቲ ኮላሊትና ከምቲ ዓጽምና ናህና ጭዋዳታት ኣእምሮና ወይ ድማ ርእስና ወይ ከዓኒ ዝናህና ሓንጎል ክሓምም ኣይክእልን ይኽእል ባ ግን ከም ዝንብሎ ዘለና ኣብ ሕብረተሰብና ክፈርስ ዘለዎ ሱርድ ሰደደ መጣጊ ወይ ከዓኒ ስቲግማ ኣሎ which is ካብቲ ዝንገብሮ ዘለና ካብኡ ማህፀን ዝገብርዎ ዘለዎ ኣስተምህሮውን ነቲ ዘሎ መጣጊ ወይ ድማ ነቲ ዘሎ ስቲግማ ንምፍራስ ሰብ ኣብ ግቡእ ግዜ ማለት ኣብ ግዚኡ ግቡእ ሕክምና ንኸይደሊ ኣብ ግቡእ ግዜ ብዛዕባ ፀገሙ ብግቡእ መገዲ ኤክስፕረስ ንኸይገብር ንኸይገልጽ ዝሕዞ ኣብ ሕብረተሰብ ዘሎ ዘይተደለየ ምርዳእ ወይ ድማ ዘይተደለየ ጽኑዕ ዕርዲ ደኽንብሎ ኣብ ሓሳባት ኣብ ምርዳእ ዘሎ ጽኑዕ ዕርዲ ንሱ ከነፍርሶ ክንጋደል ክንክእል ኣለና ከምቲ ካልእ ኣካላትና ኣእምሮና ክሓምም ይኽእል እዩ ከምቲ ኣካላትና ስምዒትና ክሓምም ይኽእል እዩ ንምሳሌ ናይ ስምዒት ሕማማት ከም በዓል ቅዛነት which is depression ጭንቀት እዚ ፓኒክ ኣታክ ገለ ዝበሃል ዝበዝሕ ግዜ ምስ ክስታይና ምስ ስምዒትና ዝተተሓሓዘ ካብኡ ሓሊፉ እውን እቲ ስኪዞፍሬኒያ እቲ ዶሉዥን ገለ ንብሎ ከዓኒ ምስ ኣእምሮና ወይ ከዓኒ ምስ ናህና ብሬን ዝተተሓሓዘ ስለዚ ሰብዝስ ከም ስለ ዝኾነ ሲ ካብ ሕብረተሰቡ ጎዲሉ ወይ ድማ ካብ ሕብረተሰቡ ተበቲኹ ማለት ኣይኮነን ከምቲ ካልእ ክፋል ኣካላትና ኣእምሮና ክሓምም ከም ዝኽእል ወይ ድማ ኣእምሮና ጥዕና ክጎድሎ ከም ዝኽእል ተገንዚምና እቲ ሕክምና ምድላይ ኣብ ግዚኡን ብግቡእ መገዲ ክንገብሮ ይግባአና ሽዑ ከም ዝበሎ እቲ ጉድለት ክስታይ እቲ ጉድለት ኣእምሮ ወይ ከዓ ጉድለት ጥዕና ስምዒት ኣብ ኣካላትና ክግለጽ ይኽእል ዶ ኦፍ ኮርስ ከም ዝበልናዮ ኩሉንትናና ዝተተሓሓዘ ኩሉንትናና ኣካላትና ምስ ስምዒትና ምስ ኣእምሮና ምስ መንፈሳዊ ጥዕናና ምስ ማሕበራዊ ጥዕናና ዝተኣሳሰረ እዩ ንምሳሌ ሓደ ሰብ ካብ ሕብረተሰብ ተፈልዩ ኣብ ናቱ በዓቲ ተነፂሉ ዝነብር ተደኣ ኮይኑ እንተዳ አይዞሌትድ ተደኣ ኮይኑ እንተዳ ሎንሊ ዝኾነ ህይወት ዝነብር ተደኣ ኮይኑ እዚ ሰብ እዚ ጥዕናው ኣካላቱ ይትንከ ጥዕና ስምዒቱ ይትንከ ጥዕና ስነ ኣእምሮ ይትንከ ዋይ ተራኢልና እታ ማሕበራዊ ጥዕንኡ ስለዝተተንከ ኣብ ኩሉ ክፋል እንታይነቱ ይግለጽ መንፈሳዊ ጥዕና ናይ ሓደ ሰብ ክጎድል ከሎ ንምሳሌ ሓደ ሰብ ትርጉም ህይወት ጠፊእዎ ዕላማ ዘይብሉ ህይወት ክነብር ከሎ ኣካላዊ ምንቅስቃስ ግበር ኢልካ ይገብር ዝኾነ ጃንክ ፉድ ክበልዕ ሽግር የብሉ ምክንያቱ ንዕኡ ህይወት ትርጉም የብሉ ብዛዕባ ሚኒንግ ኦፍ ላይፍ ብዛዕባ ትርጉም ህይወት ሰብ ዘይተረድኦን ስለዚ ብዕላማ ይነብርኒ ዘሎ ስለዚ ኣካላዊ ጥዕንኡ ዝሕልወሉ ምክንያት የብሉን ኣካላዊ ጥዕና ኣእምሮኡን ስምዒቱን ዝሕልወሉ ምክንያት የብሉን
مسبات زحبرلون مسبات زواسارلون طعي زخونه ركب زغبرلو ترجم يرأيوني سلازي وجه الله زخونه سؤالو فنو زخونه هيوت كنبر نابزي تدلي كال لمدتات ويدما addictions قال كساي كهون كفنو إذا سبزي قليل يزخون واي تدعيلنا منفساو طعنو سلاز تتنكف كم تزقبع سلاز يكون that's why بزعبا سب كنزارب كلنا holistic زخونه ملؤنا طعنا نايتسب health زي كونس تنايتسب well being معروي زخونه نحال حدوث تتحاحد نحال حدوث زتأساسر علامة زلو هيوت ويدما شتو زلو هيوت كنبر كله إذا سبزي ناي بحق ناي إذا سبزي well being زتحلو خنو الله نخير إذا بحبرة سبنا ويدما من سياتنا نريو زلناون كاو زبقسي مثلا قال لهم تترجم هيوت تعلامة هيوت يتفهم قال لهم كابت زحلفو أجمعت ويد ما خبت زحلفو شجرات استلعله أبي هيوتهم زوريقو زعتو ما هسيت ويد ما ترامالو زتراما نتراتهم تعنا سمعتي بلاشمو نحرايتي كاب تعنا سمعت ويد ما تسمعتها وتعنهم سلز قدل شعو ناب أكلاو تعنهم ناب سنا أمراو تعنهم ناب محبراو تعنهم أبيلو خاني يزورق نخلو نجارم يبالاشو كم زغستاي زبحال مالتي مش حلو حنت استبالاشوت كوميدرس عبوشتي اب حدا كستاي اب حدا باسكت اب حدا تايزبال اب حدا سكيعت زلو كوميدر تدعميت كاستا نيش استبالاشوت كوميدرس نخلو يتبالاشو يزبح the same thing حدا كفال انتاينتنا انت اتبالاشو كل انتنا ناي زبالاشو that's why أقراربنا كل جزء أبحث زوجة كورزة كونسي ملؤنة زلوا هوليستيك زلوا خون زلوا أبتنا هنوك زي تزارب كل مخنيات هني تبغي رسالة زلنا أوكي بوتي بتاع السبت يعني لا توسخ لا رجعت دي بالكم نبتع دحرة دلا حتى نحل هو سامي من الوقت تي سنامراي حمامسي بأكلاو ملكت كجمر كألو نزبل I think صبو غيرنا تغليصنا هنا سامي تغليصا سامي دما more detailed اتيو ابريهل نايو بحكي منالبات اباسي منالبات انتاي كنغبر نخيل عبو ابزبل I think ينقرب مرداتا اقداسي يመስለን ማለት እዩ ሕጂ ከምኡ ዓይነት ብፍላይ ድማ እቲ ሕጂ ዘጋጥም ዘሎ ኣብ መንእሰያትና ብፍላይ እዞም ስፔሻሊ ቦርደር ሰጊሮም እዚ ኩሉ ኦርጋን ትራፊኪንግ ኩሊቶም ገለንታሽሙ እዚ ኩሉ ተሸይጡ ሓሊፎም ብሜዲትራኒያን ንግዳይ ሰምሰርቲ ኮይኖም ንሜዲትራኒያን ሓሊፎም ኣብ ኤውሮፓ ኣትዮም ኣብኡ መስከዱ ድማ ትናብራ ኣብ ተዛማዲሲ ኣብ ዝሓሸ ቦታ ተበፂሑ ክበሃል ከሎ ንዚ ኩሉ ሰጊሮም መፅኦም ተመሊሶም ኣብ ዝንሪኦ ዘለና ብዙሕ ዓይነት ብድሆታት ርእስኻ መቕታል ደቂ ኣንስትዮ ኣሕዋትካ መቕታል ገለታት ተኣትዩ ዘሎ እንታይ ዝእንፍተልና ዘሎ ናብቲ ውሕስ ዝኾነ ከባቢ ክትሰግር ከለኻ مسؤول حسكايو استساجر كايو نجاري كم زلوا زي تفتح نجار كم زلوا زملكت زلوا مالتي which is نتي تراما زبل نجار عصب يقيو زبرحالنا مالتي I am sure ما حسن دما ببزح مدايات نزوج دايزي أدرس كتجبروا كم زس أنا حكوم بعال دكتور زرع أبروخ كالوتون بعال دكتور يعقوبون تعديمهم أبستفل عليه ونات نزوج دايزي أدرس كم زجبروا جن زعدل ترخيبا زلا كلا أقاطامي تي سايكوسوماتيك ديسوردرز بحال زلو بفلاي تي نقحات انت كمي تخون كم زلخا خرداكا خلوسي تا زغب بلصت منغدي نتوم مقربكا ابطقاخا زلو سبات سي شير مغبار مزراب زوم صعادو توك ثيرابي يبلو نسو مالتي توك ثيرابي نو مان از ان ايلاند ولا حدا سبسي دسيت يلنا ابز مدرزي أنا نسامي أفكت جبري سامي نساميل أفكت جبري
ሳሙኤል ሰላም አፌክት ገብራይኻ ንበለስ ከሞና በለን ታደሰ አፌክት ትገብረያ ከሞና በለይ ዝኸይድ ማለት እዩ ሕጂ ከማን አዴታትና አቦታትና እንታይ ይብሉ ሰብ ይንሰብ ፈውሱ ዝበሃል ጽቡቕ እንታሽምሎ ማለት እዩ which is ተምጻዓዱ ታብ ቴራፒ ለሞ ዘለው ማለት እዩ ሕጂ as the very least ሲ ብውሕዱ ሲንታይ ክተባባዕ ክኽእል ኣለዎ ማለት እዩ ትዘጋጥመካ ዘሎ ነገር ነቲ ኣብጥኻኻ ዘሎ ሰብ ኢሎ ሼር ክትገብሮ ክትበራታዕ ከረጅ ክትረክብ ክትክእል ኣለካ ማለት እዩ በአንጻሩ ኣብ ሕብረተሰብና እቲ ክንዛረቦ ዝግባአና ተሓቢኡ እቲ ክሕባእ ዝግብኦ ድማ ሰብ ክዛረበሉ ኢኻ ትሪዮ ማለት እዩ ሕጂ እዚ ካልቸር እዚ ክግበር ኣሎ ክግምጠል ክኽእል ኣሎ ማለት እዩ ንሰብ ክትዛረቦ ምስ ጀመርካ እዩ ፈውስ ክትረክብ ትኽእል because ኣብ ነብስ ወከፍ ሰብ ነናቱ ዝኾነ ጸጋ ኣምላኽ ሲያቀሚጥሎ ማለት እዩ ሕጂ ኣነ በትንፍዑ ዘይኮን ኩሉ ነገር ሳሙኤል ንፍዑ ዝኾንካሉ ኤሪያታት ኣሎ ሕጂ ንሓድ ሕድና ክንረባባሕ ኢሉ ኣምላኽ ከምኡ ገይሩ እዩ ሰሪዕና እቲ ውህበት እቲ ኣብ ነፍስ ወከፍና ፓክ ገይሩ ፈጢርና ዝብል እምነት ይዘለና ኣነ ስለዚ as the very least ሰብ ናብ ሕክምና ክኸይዱን እንተዘይተባብዐሲ ወላ ታ ስቲግማቲ ኣኽስበር እኳ ንደልያ እኳ እንተሃለና ግን ልዕሊ ኩሉ ግን ካብ መን ክጅምር ኣሎ ካብ ትብጠቓ ዘሎ ሰብ ክጅምር ክትተባባዕ ክትክእል ኣለካ ማለት እዩ ሓንቲ እዚኣ ካልአይቲ ድማ እቶም ሕብረተሰብ ባዕልና ድማ ሴፍ ስፔስ ክንከውን ኣለና ሴፍ ስፔስ ማለት ውሑሳት ሰባት ክንከውን ክንክእል ኣለና ሰብ ናባና ክመጽእ ከሎ እቲ ናቱ ሽግር ሒዙልና ክመጽእ ከሎ ክንፈርዶ ዘይኮነ እቲ ምፍራድን ዘይምፍራድን እዝጊ ኣለዎ ዋኑ ኣለዎ ምንም ሽግር የለን እቲ ሰብቲ ኣብቲ ሰዓት እቲ ዘልዮ ዘሎ ነገር ግን እንታይ ካብቲ ተሰኪምዎ ዘሎ ነገር ከመይ ገይሩ ይራግፎት ጉዳዩ ከመይ ገይሩ አውትለት ይረክብ ከመይ ገይሩ ሴፍ ስፔስ ይረክብ ኢና ክንሓስብ ዘለና ማለት እዩ ድሓር ተሰበቲ ናብቲ ኖርማል ኮርስ ናቱ ሜንታል ስታተስ ምስተመልሰ እቲ ክኸደሉ ዝግባእ ኣገባብ እንታሽሙ ክግበር ይከኣል ማለት እዩ ሕጂ ብዝተኸኣለ መጠን ቀዳማይ ሰብ ክትተባባዕ ኣለዎ ትብጥቁ ዘሎ ሰብ ሪኣክሽን ትገብር ተኻልኣይ ድማ ከም ሕብረተሰብ መጠን ንሕና ድማ ንሓውና ንትብጥቃና ዘሎ ሰብሲ ሴፍ ስፔስ ክንኮነሉ ክንክእል ኣለና ካብ ጃጅመንት ነፃ ክንከውን ኣለና ካብ ፍርዲ ነፃ ክንከውን ኣለና ኣብ ሕብረተሰብናትና ኢዘር ኦር ሜንታሊቲ ገኒኑ ይረኣይ ኣሎ ኣብዚ ዘመን እዚ ብፍላይ ኣብዚ ሕጂ ዘሎ ሶሺዮ ፖለቲካል ካልቸር ማለት እዩ ወይ ምስቲኦም ኢኻ ወይ ምሳይ ኢኻ ኣብ ማእኸልሲ ነቶም ኣብ ማእኸል ክኾኑ ዝደልዩ ሰባት ስፔስ የለን ብዙሕ ናብ ዘርእስቲ እዚ ብዙሕ ክደፍእ ከኣተው ኣይደልይኒ ግን እንታይ ይብል ኣለኹ ህይወት ብላክ ኤንድ ዋይት ኣይኮነን ሓደ ግዜ ብዙሕ ነገር ኣሎ ከም ሰባት ዘይርዳኣና ግዜ እናኸደ ምስ መፀ ክነፅረልና ዝኽእል ማለት እዩ እቲ ሰዓት እቲ ስጋብ ዝበፅሕ ግን እቶም ክርድኡ ዘለው ሰባት መታን ክንከስቦም እቲ ሴፍ ስፔስ ዝበሃል ነገር እቲ ውሑስ ዝኾነ ባይታ ክንኮነሎም ኣገዳሲ ኮይኑ ይስምዓኒ ማለት እዩ ቴንክ ዩ ኣብዛ ከነሲ እንታይ ኣዘኪርኒ ሎማዓንቲ ዝተምሃርኮ ሓንቲ ኣባህላ ኣብ ዝናሓና ሕብረተሰብ ዝብኢ ሰብ ናብ ሰቡ ዝብኢ ናብ ገረቡ ትብላ ምስል ኣሎ ኣነ ብዙሕ እታ ሰብ ናብ ሰቡ ጥራሕ ዘድህበላ ነይረ እምበር እታ ዝብኢ ናብ ገረቡ ትብል ብዙሕ ኣይትርዳእንን እያ ነይራ ግን ሎማዓንቲ ፌስቡክ ርኢ ከለኹ ሓንቲ ሓፍትና ክትገልፃ ከላ ስታይላ ዝብእሲ ምስ ከምኡ ዝበሉ ኣዛብ ብፍላይ ገለ ክረክብ ከሎ ስጋ ክረክብ ከሎ ምስ ከምኡ ዝበሉ ኣሳብ ብሓባር ክሰርሕ ወይ ድማ ክኸውን ስለ ዘይደሊ ናብ ገረብ እዩ ዝኸይድ ሰብ ግን ናብ ሰቡ ክኸይድ ኣለዎ እያ እታ ምስሊ እጂ ብዛ ሄኒ ዝበላ ከስምረላን የደለ ሰብ ዝበዝሕ ግዜ ብመፅናዕቲ ከም ዝተረጋገፀን ልዕሊ 9% ሰብ ብሰብ ዝህሰብ ዝንብሎ ዘለና ሄኒ ዝዛረበሉ ዘሎ ትራውማ ሰብ ብሰብ ዝህሰብ ካብቲ ዘገረም ከዓኒ ሰብ ብሰብ ዝሓዊ ሂሊንግ ዝበሃል it happens እቲ ትራውማ ዝበሃል it happens in relationship እቲ ሂሊንግ ዝበሃል ከዓኒ it happens in relationship ስለዚ ሰብ ካብ ሰብ ሃዲሙ ክጥዒ ኣይክእልን እዩ ናይቲ ሰብ ፈውሲ ምስቲ ከምኡ ዝበለ ሰብ እዩ ዘሎ ከምዚ
نو نحنا كنقبر زلنا حلافنت يبلنان مالته يكونن نو ግን ባይን ካተነት ሲልካ ከምዚ ሰብ ክስታይ አይኮነን እንብሎ ደሴት አይኮነን እንብሎ ሰብ ደሴት አይኮነን ሰብ ምሰብ ክነብር ተጻውየ ከምቲ ዝበልናዮ ሰብሲ is a social species ወይ ድማ ማህበራዊ በተፈጥሮ ሰብሲ ማህበራዊ በይኑ ክነብር በይኑ ክነፍዕ በይኑ ክሰርር አይክእልን በይኑ ሰርቫይቭ ክገብር አይክእልን ወላ ኩሉ መግቢ ወላ ዝደል ይኩሉ ቀሪብ ካሉ ሰብ በይኑ ኮይኑ ሰርቫይቭ አይገብርን እንታይ ይብሉ ኣብዚ ቤት ማእሰርቲ ንሰብሲ ብሬክ ክትገብሮ ተዳ ኮይንካ ትደሊ ሓበሬታ ካብቲ ሰብ ክትረክብ ተዳ ኮይንካስ ቅጥቅጥ ኣቢልካዮ ከሂበካ ክእል ዝከኣለካ ቅጥቅጥ ኣቢልካዮ ከሂበካ ክእል ንሰብ ብቀሊሉ ብሬክ ዝገብሮ ወይ ድማ ንሰብ ብቀሊሉ ዘሸንፎ እንታይ ይብሉ ንበይኑ ኣብ ሓንቲ ንእሽተይ ገዛ ኣብ ጸልማት ገዛ ንበይኑ ክትዓጽኦ ከለካ ይብሉ እዛ አይዞሌሽን እንብሎ ማለት አይዞሌትድ ኣጌርካዮ ትሰብ ቀልጢፉ ብሬክ ዳውን ክገብር ከም ዝኽእል ይንገር ዋይ ተዳኢልና ሰብ በይኑ ክነብር ኣይተፈጥረ that's why ሓደ ሰብ ካብ ሕብረተሰብ ተነፂሩ በይኑ ክነብር እንሪኦ ከለና ወላ እንተሰሓቀ ወላ ጽቡቅ ኣካዳድና እንተተኸድነ ወላ ጥዑይ ዘሎ እንተመሰለና the fact that ካብ ሕብረተሰብ ተፈልዩ ይነብር ብምህላው ካብ ሕብረተሰብ ተነፂሩ ይነብር ብምህላው that by itself is an indication it's ሰብ ከም ዘይጣዓያ ገሊኡ ከኣኒ ምስ ሓመመ ወይ ድማ ምስ ተጸልኦ ወይ ድማ ኣብ ዘይተደለየ ገድሊ ምስ ኣተወ ካብ ሰብ ዝሓድም ኣሎ እዚ ከዓ ንሕማሙ ንፀጎሙ የጋድዶ ዳ እምበር ናብ ሕዌት ኣይምጾኒ ኮታስ እንታይ ክብል የደለ ሰብ ኣብ ህይወት ስትራግል ክገብር ሰብ ኣብ ህይወት ክዕንቀፍ ክወድቕ ክሓምም ገለ ነገሩ ከምዚ ኣብ ህይወቱ ንሱ ዘይደልዮ ነገር ክሙከር it's part of life ናይ ህይወት ክፋል ኣብዛ ኬዮቲክ ኣብዛ ዝተናወፀት ዓለም ንነብር ክሳዕ ዝሃለና ግዜ ኣብዚ ስጋዚ ከዓ ክሳዕ ዝሃለና ግዜ ትንሙኮረ ዘለና ክገጥመና ካብ ሰብና ስለዝተፈለና ወይ ድማ ካብ ሰብና ላዕሊ ስለዝተረገምና ካብ ሰብና ላዕሊ ሓጢያት ስለዝገበርና ኣይኮነ it is part of life ኩሉ ሰብ ብውሽጡ ዝፈልጦ ዝሓልፎ ፀገም ወይ ድማ ዝሓልፎ ገድልሎ it's okay to feel sad it's okay to feel heartbroken ጓለይ ቀዳማይ ክፍል ክጅምር ከላ ትምህርትሲ መጀመሪያ ትምህርቲ ምስከደት መጽሐፍ ሓንቲ መጽሐፍ ይቦም ሰዲዶማ ናይታ መጽሐፍ አርእስታ ያትብል ነራ it's okay to feel ያትብል it's okay to feel ክስማዓካ ስንውር እዚ ግን ካብ ሰብ ከህድመና ይብሉ ካብ ሰብና ንታሕቲ ከም ዝኾና ከሰማዓና ይብሉ ወይ ድማ ክመስለና ይብሉ it is part of life that's part of being human ግን ብምህዳምና ብምግላልና ግን ኣብ ህይወትና ነምጽኦ ዝገደደ ሰዓቤን ዳኣምበር ክንነፍዕ ኣይንኽእልን ክንሰርር ኣይንኽእልን ክንበጽሕ ኣይንኽእልን ክንጭብጥ ኣይንኽእልን ስለዚ ምህዳም መፍትሒ ይኮነን يا صباح لها على ذكرى مالتنا عبو خلنا بس ستي شجارة ستي جن مثل شجارة ست زلها just like هدامنتي كابتي ناي لايف solution كتفترة لزقبعكا كلكاسني نوعو منتن مفتاح هيتفتر وي مشعور خاصة تمسي وي شجارة ستي شجارة والفان مسهلو كخلاي بشجارة تحت حسب معاسياتا نيكست شجارة تمتص ويكاني معاسيا شجارة تسحب مناتو يبلكان كمان عامنا يجنزب اب ايرترا مالتي كوي كاب صدرا وي كاب عرضها قال حجي نعوتات كتحسبسي اتناي بحقي اب هيوت كالو تختمصال تخل تغدفو مالتي اجبوب يرو يتاتاتوكا عنا لهم 10 عامات يقديفيهم مالتي بس قاب زحلف 10 عامات قاب 4 شجارة مع 6 نيره قلنا 10 عامات كوين له حجي معناتسي هيوتيسي أنا ترحين نفسي مفتاح 5 على زبالة كايدا
أمسي مالتي تناتي لايف ستايل كيريو مالتي أما قاقباي أبتعنا زلني رايا أفلطو زلني مسحفت من باب كم زلني وخوم تحتمات أبناتي تاريخ أدل زيكم كسي استولو زلكم سمسيوتي سلزخي حقي خمزلو نخ مسكرولكم ميليمو بتعم تبقيركم قليتكم لهم I hope تيوم كم زناتنا تساقم زلوهم كم زناتي زلو زنوبركو سميعهم نزلو معانتي maybe يبارابرو تصبح نقول زمت إمكان دمهرنا خاني حوات المتصخونو يعني لنا يا حجي نبتها تاخليت جن ويحفرت ويكا بحلاوي تعطي ويكاني زي قلت النت عمونجو سب حدا especially أبسقا وركب زلو مالتي مالتي ستاس نابودات رح زقدف مشالو بتحفرت بتناي بحلي بتدي قلت النت معناته قلت الناس لزي لفتي حذار مالتي انتي صعبينات ويكاني انتي كبهال خيل مالتي اوكي سامي مجمريا تا ناي بحقتي قلاو تاريخا تعاوت ناتكا تزنبركا فتنا سعيركا سابز سلازي بصحكا ناي بحقي congratulations ينو كفلكا يفتو مالتي نزاربلو زلنا نغرسي ابهاهو زي كونسي ጭቡጥ ዝኾነ ከም ዝኾነሲ ሞር አድሚቆ ጽቡቕ ስእሊ ሂብናሞ thank you vulnerable ስለ ዝኾንካ ነቲ ዝሓለፍካዮ መስርሕ ከተካፍለና ስለ ዝፈተኻ ኦኬ እዛ ሕጂ ዝሓተትካያ ሕቶ ብጣዕሚ ኣገዳሲት ሕቶ እያ ባህላዊ ጸቕጢ ኣሎዶ እቲ ባህላዊ ጸቕጢ ወይ ድማ እቲ ዘይግሉጽነትከ ይሃስሎዶ of course هو مالسي أبتي نسرح له سرحات قلنا عزبو قلنا قري مالتي زي حجيتي وانا نقر نون بزعبا ودات نزارب سلازلنا مالتي بفولي ود تابعتها يسزم سالو صقم كله يخلو of course هو አለው كمان سامسون سي متاغي ወይ ድማ ስቲግማ ትብል ነገር ሲ አጸብቁ አብሪሂልና ጸኒሑ ማለት እዩ ኣብቲ ሕብረተሰብናትና እቲ ክሕባእ ዘሎ ይዛረበሉ ሰብ እቲ ክዝረበሉ ዘሎ ድማ በአንጻሩ ይሕባእ ማለት እዩ ሕጂ እዚ ካልቸር እዚ ክንብል ከለና ነቲ ካልቸርናትና ትኽቡር ባህልናን ነቲ ክብርታትና ነናሽወ ይኮናን ዘለና እቲ ኣብ ገለገለ ዝብድሃና ዘሎ ነገር ግን መፍትሕ ክርከበሉ እንድሕር ደኣ ኮይኑ ግን ክንገጥመሉ ለና I hope ሰብ ዝኽርዳእኒ ዝደሊ ማለት እዩ ሕጂ እቲ መጣጊ ወይ ድማ እቲ ስቲግማ ዝበሃል እንታዩ ዝጎድእ ከምዚ ወዲ ተባዕታይሲ ናይ በሓቂ ኣብቲ ሴክስ ድራይቭ ናቱ ወይ ድማ ኣብቲ ዘሎ ባዮሎጂካል ዘሎ ስነ ስርዓት ንሴክስ ዝምልከት ገለ እንድሕር ዳኣቡ ድኽመት ገለ እንድሕር ተፈጢሩ ሕጂ እቲ ምስ ርእስኻ ምትሕሓዝ ባህር ኣሎ ማለት እዩ ምስ ክብርኻ ምስ መንነትካ ናይ ምትሕሓዝ ነገር ኣሎ ማለት እዩ ሕጂ እንታይ እዩ እቲ ክልተ ነገር እዩ ዘሎ ወይ ኣብቲ ሽግር ኢና ክነተኩር ኣብቲ ኮንሰርን ኣብቲ ጸገም ኢና ክነተኩር ወይ ድማ ኣብቲ ፍታሕ ኢና ክነተኩር ማለት እዩ ኣብቲ ፍታሕ እንድሕር ደኣ ተኩርካ ኣብቲ እቲ ክትልውጦ ትኽእል ነገር እንድሕር ደኣ ኣተኩርካ እቲ ክትቆጻጸሮ ዘይትኽእል ነገር እናጸበበ እዩ ዝኸይድ ኣብቲ ክትፈትሖ ዘይትኽእል ነገር ድማ እንተተኩርካ እንታይ እዩ እቲ ክትገብሮ ዘለካ ነገር ድማ እናጸበበ እዩ ዝኸይድ ማለት እዩ ሕጂ ኣብ ተሓሳስባ ሽፍት የድሊ ማለት እዩ እቲ ነገር ንጥምተሉ ኣጠማምታን ኣገባብን ብጣዕሚ ኣገዳሲ ማለት እዩ ሕጂ እዚ ምስ ስብእነትካ ምትሕሓዝ ልክዕ ኣይኮነን ሕጂ ንስኻ ከም ወዲ ተባዕታይ መጠን ከማንም ወዲ ተባዕታይ ማዕረየኻ ገለ ሽግራት ይህሉ ስለ ዝኽእል እንታይ ኢኻ ምስ ሜዲካል ፕሮፌሽናል ናትካ ክትዘራረብ ክትክእል ኣለካ ምስ ስብእነት ናስካስ ምትሕሓዝ የብሉን ቀዳማይ እዚኣ እታ ሽግር ክትፍታሕ ዘለዋ ማለት እዩ ሕጂ እታ ርዲኢትና እንድሕር ደኣ ተዓርያ ሽዑ እንታይ ኢና ንገብር ሓገዝ ኢና ንደሊ ማለት እዩ ናብ ጥዕናና ኢና ነተኩር ሕጂ ነዚ ኢሬክታይል ዲስፋንክሽን ወይ ድማ ነዚ እንታይ ክንብሎ ንኽእል ብትግርኛ
تي ناي سمعيتاو دسكلا دخن بلو نغزيو مالتي تي erectile dysfunction سي ابت ساينس مسيخاس بزح عينت مغلصتات አለው مالتي حجي قداماي ناب ثلاث عينتي خمان زلو تقداماي تو اورغانيك نبلو مالتي تو اورغانيك نبلو انتايو توسدو مدهانيታት እንድሕርዳ ሃልዩ حجنا ابنت زخونه ሰብ ሃይ ብላድ ፕሬሸር እንድሕርዳ ሃልይዎ ኑ ተባሂሉ ዝወሃብ መድሃኒታት አለው مالتي حجت መድሃኒታት ንልብኻን ንትጻዕቅን አይደምን የጉድሎ ክንሱ ይጠቅመካ ክንሱ ግን ትሽግር እንታይ ነቲ ሊቢዶ ወይ ድማ ነትናትካ ሴክሹዋል ድራይቭ እንታይ ገብሮይ የጉድሎይ ማለት እዩ እንደገና ሰብ ዲያቤቲክስ እንድሕርዳ ኮይኑ ምስኡ ተታሒዙ ዝመጽእ ነው ጸቅጥሎ ዲፕሬሽን አሎ ሒጃብ ዲፕሬሽንን ገለን ከለኻ እቲ ንሴክስ ዘለካ ምንቅቃሕ ነው እንታይ ገብሮዩ የድክሞይ ማለት እዩ ሕጂ እዚ ምስርእስኻ ምትሐስ ፍትሓዊ ይኮነን ልክዕ አይኮነን ማለት እዩ ሕጂ ተ awareness to understanding የድሊ ማለት እዩ ንስኻ ዘይኮንካ እቲ ገጢምካ ዘሎ ነገር ነው ዳሪገጋ ከም ዘሎ ምርዳ ካብቲ ዘይድለ ርእስኻ ምኹና ነፃ ክትከውን ነው ይሕግዘካ ኢለ ሓስብ ማለት እዩ ካለ ምሱ ተታሒዙ ዝኸይድ ምስቲ ኦርጋኒክ ማለት እዩ ሰለስተ ነገር ክህሉ ይኽእል ወይ ኣብቲ ደም ሰራውርካ ይዕፀው እዩ ክዕፀው ከሎ ሃይ ኮሌስትሮል ክህልወካ ይኽእል እዩ ትዝዓበ የጠንቂ ብዙሕ ግዜ እቲ ባዲ ፋት ዝበሃል ነገር ኣብ ከብድኻ ሞር ፋት ብዝሃለወካ ቁፅሪ ነቲ ደም ሰራውር እንታይ እናገበረ እዩ ዝኸይድ እናፅበበ እዩ ዝኸይድ ሽዑ ደም እንድሕር ደኣ ዘይኣትዩ ናብቲ ሴክሹዋል ኦርጋንስ ድማ እቲ ዝግባእ ኢሬክሽን ክትረክብ ኣይትኽእልን ማለት እዩ ካልኣይ ናይ ነርቭ ሽግር ክህልው ይኽእል እዩ ናይ ነርቭ ሽግር እንድሕር ደኣ ሃልዩ ድማ ንሱን በተገባበ ተخفتح አለው ካለ ድማ ሆርሞናሉን ከኸውን ይኽእል እዩ ሰብ ብዝዓበየ መጠን እቲ ቴስቶስትሮን ሌቭል ናቱ እና ጎደለ ይዝኸይድ ማለት እዩ ሕጂ ዛስ ዋይ ዶክተር ሰብ ከዛርብ ዘሎ እቲ ሆርሞኑ ብላብራቶሪ ጌርካ ቼክ ይግበር እሞ እቲ ቴስቶስትሮን ሌቭል ናቱ ታሕቲ እንድሕር ደኣ ሃልዩ እንታሽምሎ ኤግዞጂነስ ዝውሃብ ወይ ድማ ብደገ ዝውሃብ ወይ ሻትስ አሎ ወይ ድማ ከም ዝልከይ ገለገለታት አሎ ሕጂ optimized እንድሕር ደኣ ኮይኑ እቲ ኖርማል ስምዒታቱን ምስኡ ክመጽእ ይኽእል ማለት እዩ ነቲ ኤክሰሲቭ ፋት ድማ ብኤክሰርሳይዝ ጌርካ ክትግድሎ ክትዕርዮን ትኽእል ኢኻ ኣብ በላልዓኻ ትጥንቀቕ ገለ ማለት እዩ እቲ ካልእ እቲ ሳይኮጆኒክ ንብሎ ማለት እዩ ሳይኮጆኒክ እንታይ ማለት እዩ ኣብ ርእስኻ ኣብ ርእሱ ሽግር እንተደኣ ሃልይዎ ሕጂ ንኣብነት ብዙሕ ግዜ ኣቢዩዝድ ኮይኑ እንድሕር ደኣ ዓብዩ ሰብ ሴክሹዋሊ ኣቢዩዝድ እንድሕር ደኣ ኮይኑ ወይ ድማ ብግዲ እንድሕር ደኣ ተደፊራ ጓል ኣንስተይቲ ከይደለየቶ ከላ ሕጂ ንሴክስ ክትሓስብ ከላ መጀመርያ ናብ ኣእምሮኣ ዝመጽእ እንታይ ከምዚ ይድፈር ኣለኹ ዝብል ዓይነት ሓሳብ ዝመጽእ እምበረ ነቲ ሴክሹዋል ኢንተርኮርስ ሲ ኢንጆይ ክገብሮ ዝብል ዓይነት ኣይኮነን ዝመጽእ ትሽግር ዘሎ ኣበዩ ኣብ ኣእምሮ እዩ ዘሎ ማለት እዩ ንዝውን ቴራፒ ኣሎ እዚ ኮግኒቲቭ ቢሄቪራል ቴራፒ ዝበሃል ኣሎ ብሳይኮሎጂስት ዝጉዳይ ዝኽፍታሕ ይኽእል ማለት እዩ ገሊኡ ድማ እንታይ ቀዳማይ ኢለኩም ኦርጋኒክ አሎ ተኻላይ ሳይኮጆኒክ አሎ ናይ ርእስኻ ኣብ ኣካልካ ኢለዮ ቀዳማይ እቲ ኦርጋኒክ ንብሎ ዘለና ሳይኮጆኒክ ኣብ ርእሲ ሽግር ክህልዎ ይኽእል ብጭንቀትን ብዲፕሬሽንን ብኣቢዩዝን ዝመፀ ምስኡ ዝተሓሓዘ ኣለዎ ማለት እዩ ሳልሳይ ድማ ሚክስድ ናይ ክልቲኡ ማለት እዩ ኣብ ኣካላትካ ሽግር ኣሎ እንደገና ድማ ኣብቲ ሳይኮሎጂኒክ ኣብ ርእሱ ድማ ሰብ ሽግር ክህልዎ ይኽእል ማለት እዩ ሕጂ በዚ ስእሊ እዚ ነገር እዚ ምጥማትና አይ ቲንክ እቲ ኣተሓሳስባናን ንቕሓትናን ክብ የብሎ እዩ ማለት እዩ ዛትስ ዋይ ናብ መድሃኒትን ናብ ገለን ዘሊለ ዘይኣተኹ ቢካዝ እቲ ነገርሲ እቲ ሽግር ስር ነቀል ብዝኾነ ወይ ድማ ስርበት ተኽዲና ክንብሎ ካብ መሰረቱ ተማሒዩ ክንቀል እንድሕር ደኣ ኮይኑሲ እቲ መድሃኒት ወሲድካ ተዕርዮ ዘይኮነ ዝጠቅመካ እቲ ሽግር ኣበይ ከም ዘሎ ናብ ሓኪምካ ኸይድካ ክተለልዮ እንድሕር ደኣ ኸይልካ ብቐጻሊ መንገዲ እቲ ጉዳይ ክፍታሕ ይከኣል ማለት እዩ እዚ ክንብል ከለና ድማ ኣብ ደቂ ተባዕትዮ ኣተኲርና ንዛረብ ስለ ዘለና ደኣ እምበረ ደቂ ኣንስትዮ እውን ሽግራት ዘለዎን ኣለዋ ማለት እዩ ብፍላይ ኣብ ዲፕሬሽን ክህልዋ ከለዋ ማለት እዩ እንደገና ድማ ዳያቤቲክስ እንድሕር ደኣ ኮይነን እቲ እንታይ ዝኸውን ሽንቲ
ሰብ ክሸይን ከሎ ሽኮር ኣለዎ ኣብ ውሽጡ ሕጂ እቲ ሽኮር ኣብቲ ሴክሹዋል ኦርጋንስ ክፀንሕ ከሎ ከምዚ ምናልባት ዲቴይል ዝኣቱ ዘለኹ ግን ቨሪ ኣገዳሲ ስለ ዝኾነ ማለት እዩ ሽኮር እንድሕር ዳኣ ረኺቡ እቲ ማይክሮ ኦርጋኒዝምስ ኣብቲ ከባቢ ሴክሹዋል ኦርጋንስ ዘሎ ታክገብር ንኢንፌክሽን የጋልፅ ማለት እዩ ሕጂ ኢንፌክሽን እንድሕር ዳኣ ብተደጋጋሚ የጋጥም እንድሕር ዳኣ ኮይኑ ከምዚ ምሻሎ ናብ ግብረ ስጋ ሰብ ከኣቱ ከሎ ፅቡቁን ኣይስምዖን ማለት እዩ ሕጂ ወዲ ተባዕታይ ድማ እንታይ ክመስሎ ይኽእል ማለት እዩ በዓልቲ ቤቱ ትኸልኦ ከም ዘላ ገይሩ ክወስዶ ይኽእል ማለት እዩ ሕጂ እዚ ኩሉ ነገር ክፍወስ እንድሕር ዳኣ ኮይኑ ግን እቲ ማእሰራብ ያሎ ማለት እዩ ኣብ ምዝርራብ ማለት እዩ ኣብ ምዝርራብ ኦፕን ኮይንካ ትዘራረብ ምንም ዘሕፍር ነገር የብሉን እቲ ክዝረብ ዘሎ ክንዛረባሉ ኣለና እቲ ክሕባእ ዘሎ ድማ ግን ብኣንፃሩ ግን ኣብቲ ሕብረተሰብ ናትና ተቀያ እዛ እንታሽሙ ተሸግራላ እዛ ሲሪሎም ማዓንቲ መዓዛ ካለ ማዓንቲ ገርጊራ ዘላ ዝገርመካ እዩ ስለዚ እቲ ብጣዕሚ ገዲሰ ሓሚመ ክዛረበሉ ዝለርዮ ዘለኹ ነገር እንታይ እዩ እቲ ፋት ብዝበዝሐ መጠን ኣብ ከብድና ድማ ነቲ ቴስቶስትሮን ለብል እንታይ ይገብሮ የጉድሎ እዩ ፋት ብዝወሰኸ መጠን እቲ ቴስቶስትሮን ወይ ድማ ሴክሹዋል ሆርሞን ናይ ደቂ ተባዕትዮ እናጎደለ እዩ ዝኸይድ ስለዚ እቲ ጉዳይ ከምዚ ምሻሎ ምስ ስብእነትካን ዘይስብእነትካን ዘይኮነ ክትሓሓዝ ዘለዎ ምስቲ ጥዕናዊ ኣካይዳ ምስቲ ኦቨርኦል ሆሊስቲክ ሄልዝ ንብሎ ዘለና ነገር ምስኡ ተዛኒቑ ክረኣይ ኣለዎ ይብል ማለት እዩ ብጣዕሚ ፅቡቅ ጌርካ ኣቅሪብካ ኣለካ ምክንያቱ ኣብ ጥዕና ናይ ደቂ ተባዕትዮ ኣብ ናትና ባህልና ብዙሕ ኣይዝረበሉን እዩ ግን እቲ መሰረት ናይ ወዲ ተባዕታይ ጥዕና ኣብቲ ናቱ ቴስታስትሮን ዓብይ ተራይ ዘለዎ እቲ ቴስታስትሮን ብትግርኛ ግን ናይ ዘርኢ ዲና ብዙሕ ንብሎ ወይ ከዓ እቲ ፃዕብ ዘርኢ ድዩ ወላ እንታይ ክበሃል ብትግርኛ ቴስታስትሮን ኣነ ብጣዕሚ ትኸብደኒ ፅቡቅ ተፈቶ ሳሙኤል ቴስቶስትሮን ናይ ወዲ ሆርሞን ክንብሎ ንኽእል ኢና ኤስትሮጅን ድማ ናይ ደቂ ኣንስትዮ ክንብሎ ንኽእል ኢና እቲ ኩሉ ኣብ ሰብኡት ዝግለፅ ባህርያት ብምሉኡ ምስ ቴስቶስትሮን ዝተተሓሓዘ እዩ ተብ ደቂ ኣንስትዮ ዝረኣይ ባህርያት ብምሉኡ ድማ ምስ ኤስትሮጅን ዝተተሓሓዘ እዩ ማለት እዩ ኣይ ቲንክ እታ ዝቐለለት ዴፊኒሽን ንሳ ይመስለኒ ኣብ ዲቴይል እንተኣቲና ምናልባት ሳመቱ ዝቆለከ ኣለኹ ኣነሲ ከምቲ ኣነ እምናተይ ሪሰርች ከም ዝገበርክዎ ናይቲ ወዲ ተባዕታይ እቲ ፋውንዴሽን ናቱ ወይ ከዓ መሰረት ናይ ጥዕንኡ ኣብኡ ብዙሕ እንድሕር እቲ ናቱ ቴስቶስትሮን ለበል ድሮፕ ገይሩስኒ ብዙሕ ናይ ጥዕና ፀገማት ካልእ እውን ከምፃሉ ይኽእል እዩ እዚኣ ኣርእስቲ ካልእ ዓብይ ዝበለት ኣርእስቲ እያ እሞ ወላ ካል መዓልቲ እውን ክንዛረበላ ኢና መዓልቲ ሜቢ ግዜ የብልና ንኾን ግን ዝኾነ ሰብካ ብገዛ ርእስኻ ሪሰርች ክገብር ከኣን ወይ ከዓ ናቱ መፅናዕትታት ክገብር ከምቲ ወዲ ተባዕታይ ኣነ እዚኣ ከም ቀዳሚት ኣሳይመንት ንኩሉ ወዲ ተባዕታይ ዝሰምዕ ዘለሉ መዓልቲ ብጣዕሚ ስለ ኣገዳሲት ዝኾነ ማለት እዩ ሳምሶም ሓውና ናባኻ ኢና ክንመፅእ ሕጂ ሰንድወልና እስከ ገለ ካብቲ ዊዝደም ዘለካ ዶክተር ሄኖክ እኮ ኣዝዩ ውቅብ ብዝኾነ መገዲ ገሊፅዎ እዩ ስለዚ ኣብኣ ኣክቹዋሊ ኣነ ብዙሕ ተማሂረ ኣለኹ እቲ ናተይ ክፋልሱ ስለዘይኮነ ፅቡቅ ገይረ ተማሂረ ኣለኹ ኣብታ ዶክተር ሄኖክ ዝጠቐሳ ከስምረላ ዝደሊ ምስ ናህና እንታይነት ምስ ናህና ኣይደንቲቲ ዓይነት ተሓሕዞ ኢሉ ዝተዛረባ ኣዝያ ዝሃረመትኒ ዘረባ ንዓዓ ከስምረላ ይደሊ ብፍላይ ብዛዕባ ሕጂ እቲ ሕፍረት እንዲና ንዛረብ ዘለና እቲ ሕፍረት ንብሎ ዘለና ከዓኒ ሻይነስ ዘይኮነ ብዛዕባ ሼም ኢና ንዛረብ ዘለና ፍልልይ ኣለዎ ኣይ ቲንክ ብትግርኛ ክልትዩ ሕፍረት ብሎ መስለኒ ተዘይተጋጌ ግን ኣብ መንጎ ሻይነስ ኤንድ ኣብ መንጎ ሼም ፍልልይ ኣለዎ ሕጂ እዛ ሕቶ እዚኣ ከዓኒ ናብቲ ሕፍረት ናብቲ ሻይ ምኳን ዘይኮነስ ናብቲ ሼም ዘድሃበት እያ እዚ ሼም ዝበሃል እዚ ሕፍረት እዚ ሼም እንብሎ ከዓኒ መሕፈሪ ማለት መሕፈሪ ኣይ ቲንክ ሼም መሕፈሪ ማለት مستحفر جيتي كما جينا تفعلنا يا صبو
تحفرت تشاينس تمستحفر كاني تي شيم انت بلنا يصبو حجت شيم زبحال تي زنبلو زلنا زمستحفر كاني مسنا هنا ماهننت كستاي زخون اتو زبله متسسار الله فجي قال بقالو تي شيم تي مستحفر نبلو قال بقالو انتي مالتي مهدام ወይ ከአኒ ምሕባ ማለት ሓደ ሰብ ጎደሎ ለኒ ኢሉ ከሐስብ ከሎ ንጎደሉ ርእዩ አነስ ብቁ አይኮንኩን ኢሉ ከሐስብ ከሎ ነቲናቱ ጎደሎ ዝብሎ ከሐብኦ ክፍትን ከሎ እዩ ትሸይም ዝባል that's the direct meaning ተቀጥታ ትርጉማ ማለት እዩ ሕጂ ካብኡ ሓሊፉ ሽዑ ትሰብ ጉድሎት ርእዩ ነቲ ጉድሎት ርእዩ ኣነ ብቁ አይኮንኩን ክብል ከሎ ሽዑ እንታይ ዝብል ኣነ ንኽፍቀር ብቁ አይኮንኩን ንቅቡል ንኽኸውን ብቁ አይኮንኩን ንኽዕወት ብቁ አይኮንኩን ምስ ሰብኣይ ኣብ ሓደ ደረጃ ወይ ድማ ኣብ ሓደ መስርዕ ክስራዕ ብቁ አይኮንኩን ገለ ዝብል ኣብ ሂወቱ ወይ ድማ ኣብ ርእሱ ዘለዋ ጣዕምታት ዝተባላሸው ይኸውን ሕጂ ከምዚ ንብሎ ዘለና ከምዚ ሓውና ዶክተር ሄኖክ ዝገለጾ ሓደ ሰብ ኣብትናቱ ሴክሹዋል ነገር ገለ ፀገም ክገጥሞ ከሎ ብፍላይ ከዓ ሰብኣይ ቀልጢፉ ምስ እንታይነቱ ክተሓሕዞ ቀሊል ሰብኣይ ዘብሎ ክበሃል ከሎ ሰብኣይ ዘብሎ ዳ ኣብ ዓራት ከም ዝኸውን ኣሎ ምስ ሰበይቱ ከም ዝኸውን ኣሎ ገለ ይበሃል ሞ ዝተዘይብሉ ዳ ጉድለት ኣለኒ ጉድለት ስለዘይብለይ ኣነ ከም ሰብኣይ ክቁፀርስ ብቁ አይኮንኩን ስለዚ ኢሉ ኣብ ገዛ ርእሱ ዘለዎ ኣተሓሕዛ ወይ ድማ ኣብ ገዛ ርእሱ ዘለዎ ጣዕምታ ይባላሽ እሞ ሽዑ ዝሰብ እዚ ኣክንዲ ከምዚ ንብሎ ዘለና ከምዚ ዶክተር ሄኖክ ክብለና ፀንሐ ኣክንዲ ሽግሩ ብቐሊሉ ከም ሽግር ኣለኒ ከም ፀገም ኣለኒ ኣክንዲ ዝብል ሽዑኡ ክሕባእ እዩ ዝጅምር እቲ ናይ ስነ ኣእምሮ ዝዓበየ ፀገም ወይ ድማ ናይ ስነ ኣእምሮ ዝዓበየ መበገሲ እንታይ ኢልና ተዳ ሓሲብና ሚስጥራውነት ዝበሃል ሚስጥራውነት ሴክሬሲ ዝበሃል ሓደ ሰብ ኣብ ሂወቱ ገለ ኸውን ገለ ገጥሞ ገለ ወርዶሞ ሽዑኡ ኣክንዲ ከምዚ ኮይኑ ኣለኹ ኢሉ ነቲ ዝገጠሞ ነቲ ዝወረዶ ነቲ ኮይንዎ ዘሎ ኣብ ግቡእ ግዜ ብግቡእ መገዲ ኣክንዲ ዝገልጽ ንዕኡ ክሽፍኖ ንዕኡ ክሓብኦ ንዕኡ ኣብ ገሊኡ ክኮሕዶ ወይ ድማ ዲናይ ክገብሮ ከሎ እዚ ነገር እዚ ናብ ዘይተደለየ ካልእ ስነ ኣእምራዊ ፀገም ስምዒታዊ ፀገም መንፈሳዊ ፀገም ማሕበራዊ ፀገም ኣቢሉ ይወስዶ ሕጂ ናይ ዝበዝሕ ከም መጽናዕቲ ዝሕብርዎ ማለት እዩ ዝበዝሕ ናይ ስነ ኣእምራዊ ስምዒታዊ ማሕበራዊ መንፈሳዊ ፀገም ዋላስ ኣካላዊ ፀገም ውን ዝበዝሕ መበገሲ ካብ ምንታይ ተዳኢልና ካብቲ ሚስጥራውነት ዝበሃል ሚስጥራውነት ሴክሬሲ ይዝብገስ ሕጂ ሴክሬሲ ካበይ ዝመጽእ ተዳኢልና ኣተሓሒዝና ተዳርኢናዮ ትናቱ ክስታይ ተዳ ኣሰር ተዳርኢናዮ ዝበዝሕ ግዜ ምስቲ ሸይም ዝበሃል ዝተተሓሓዘ ከም ዝጎደለለኒ ስለዚ ኣነ ብቁ አይኮንኩን ስለዚ ሰብ ከዓኒ ዩዥዋሊ ብቁ አይኮንኩን ኢሉ ተዳ ሓሲቡ ብጻይ ምስ ብጻይስ ኣብ ሓደ መስራዕ ያለኹን ስለዚ ብጻይ ደኒኑ ክሪአኒዩ ምሻሎ ካብኡ ኣትሒቱ ክሪአኒዩ ከቃልለኒዩ ካብኡ ሓሊፉ ከዓ ክነጽገኒ ዝብል ፍርሓት ስለዘለዎ ብዝተኻኣሎ መጠን ሰብ ንናቱ ጉድለት ንናቱ እቲ ኣብ ሂወቱ ስትራግል ዝገብረሉ ክሓብኦ እዩ ዝፈትን ትዘገርም ከዓኒ ሴክሬሲ ዝበሃል ወይ ድማ እዚ ካብ ሕፍረት ወይ ድማ ካብ ምስትሕፋር ካብ ሸይም ዝብገስ ኣብ ሰብ ዝግለጽ እዚ ሚስጥራውነት ዝበሃል ወይ ድማ ሴክሬት ዝበሃል ከዓኒ ንሓደ ሰብ ናብ ሰለስተ ነገራት እዩ ዝመርሖ ቀዳማይ ናብ ዘይተደለየ ስነ ኣእምራውን ስምዒታውን ፀገም እዩ ዝመርሖ እዚ ጭንቀት እዚ ቅዛነት ዲፕሬሽን እንብሎ እዚ ፓኒክ ኣታገለ እንብሎ ዝበዝሕ ግዜ ካብ ሚስጥራውነት ካብዚ ንነገርካ ብሚስጥር ክትሕዞ ካብ ምፍታን እዩ ዝመጽእ ተኻልኣይ እቲ ሰብ ኣብ ሂወቱ ዘለዎ ገድሊ ወይ ድማ ኣብ ሂወቱ ዘለዎ ፀገም ብዝግባእ መገዲ ክፈትሖ ስለ ዘይክእል ባዕሉ ገዛ ርእሱ ወይ ድማ ንፀገሙ ወይ ድማ ንቃንዝኡ ወይ ድማ ንናቱ ፀገም ባዕሉ ሜዲኬት ክገብር እዚ ሰልፍ ሜዲኬሽን እንብሎ ማለት ሰልፍ ሜዲኬት ክገብር እዩ ዝፍትን ብምንታይ ሰልፍ ሜዲኬት ገብሮ ነታ ውሽጢ ዘሎ ቃንዛ ነታ ውሽጢ ዘሎ ፀገም ከደንዝስ ክብል ናብ ዘይተደለየ ካልእ ልምድታት ይኸይ
which is مستخون خل مدهاني كاب حكمنا وصع زخونه مدهانيታት ወይ ድማ ካልእ ዕፀ ፋርሳት ገለና ባብ ይኸይድ ዋይ ስለተራይልና ነቲ ኣብ ውሽጡ ብዝግቡእ መገዲ ክፈትሖ ዘይካኣለ ኣብ ውሽጡ ኮይኑ ዘሳቅዮ ዘሎ ንዕኡ መታን ክስታ ክገብር ንዕኡ መታን ሰልፍ ሜዲኬት ክገብር ወይ ድማ ባዕሉ ክሐውስ ስለ ዝፍትን እቲ ሳልሳይ ድማ ኣብ ውሽጡ ብዙሕ ፀገማት ይፈጥረሉ ሞ ሽዑት ሰብ ክሳብ ጨርቁ ክሳዕ ዝድርቢ ክሳብ ናብ ፅላል ክበፅሕ ይኽእል كم تاي استبقى يتدعيلنا كابت ميستراوነት ዝተበገሰ ስለዚ ከምዚ ዶክተር ሄኒ ዝበሎ አክንዲ በትጉቡ መገዲ ነፃጋማቱ ክፈትሕ ኢሉ ህርድግ ዝብል እዚ ሰብ እዚ ነፃጋማቱ ይሓብኦሞ ወይ ድማ ነፃጋማቱ ይሓብኦ ዝሓብኦሉ ዘሎ ምክንያት ድማ ኣነ ጎደለለኒ ወይ ድማ ኣነሲ ጎደለ ዘለኒ ሰበይ ስለዚ ብቑዕ ኣይኮንኩን ኢሉ ይሓስብ ስለ ዘሎ ኣብ ቅድሚ ሰበይቱ ዘይሰብኣይ ኮይኑ ክረአ ስለ ዘይደሊ ገለገለ بحفش أبتا نايس كستاي كم زاز بلنا أبتا نايس سيكشوال نجار نزارب سلا زلنا هنا بحفش أجن تشيم زبال كابزي زبقس مستراون نتكأنها بزس زبلنا يو زي هذا اللي يسنا أمراون سمعتاون منفساون محبراوت أجن كوا أبيلون كسعنا تصلالت شجرنا كسعن شرقنا كسعن درب خبرنا سلا زخل بزتخالنا متن نتاي زبال قال عابن أسو قربت بروحسولي زبال ገላ ነገራት ከይሰዓረረ ከሎ ናብ ካለ ዘይተደለየ ፀገም ከይ ወሰደና ከሎ አክንዲ እቲ ሽግራትና ክንሓብ እንፍትት ሓባ ቆስሉ ሓባ ፈውሱ ከዓ ስለ ዝባል ፈውሱ ይሓብ ጥራይ ግን ኣይኮነን ዘሎ ሰብ እዚ ቆስሉ ብምሽፋን ወይ ድማ ፀገሙ ብምሕብኡ ናብ ዝገደደ ካለ ሽግራት ገዛእሱ የቃልዕ ስለ ዘሎ ብዝተኻለና መጠን ኣብ ጉቡእ ግዜ ብጉቡእ መገዲ ሽግራትና እንገልጸሉ ሽግራትና ነማኽሮ ሽግራትና እንነግሮ ሰብ ማሓዛ ዓርኪ ካብ ሓሊፉን በዓል ሞያ ክህልወና ፀገማትና ብቐሊሉ ከነዕሪ ይሕግዘና ያ ብጣዕሚ ፅቡቅ ምክንያቱ እቲ ምስጢርነት ወይ ከዓ እትብሎ ዝፀናሕካ صعبين نيزهون حمام مخانو مغلاصو صبوي دس بلكا معناتو اتمسترنت بعد كابنيشنا دجمري كاب تعاوبيانا دهون النجر تسير كاسي صادي هات تسير كاسي لمحاس انا كون كستحوي سير واحد معناتو سي كل دهون النجر دغبر كابنيش هات حسكا ناي معقاب معناتو تديكونا صحناها بترين شبت انجلملن جيرو كسهلو خا مالتي حجيتي نابزخون اخت كي تخونكا خاني ايتنوغروم نهان سدراها بنات دي قدكا بوتات خوينو كتحمبس تخيد فور اكزامبل كاي تتحلي لهم اي تخيد بلها حمبسكا بازلينا غير كالت مت حمبسكوني خاتبل حجي تي مسترنت كمسلو زلا ببنيشتي نابز زغدد ناي حنقول منوات بصحكا صبتي صبق مذكرتاي مالتي يوم كم زخمانا زعابيس كذكروا يا مالتي بازلين تنيركم سي هاوتامات يوم نيركم مالتي مبان احنا قلعت كلنا شنت شينا هنا تي حامش نو بازلين تماويت كا اواتي هاتغز نايغزاوت خبمولو كلها كا هاتلك يا ما يندحوسكا غزاوتنا اي ثينك غزاوتهم بس ترابول لا ينيرو مالتي غزا ما ندانيرو زباسكا سي So communier it's very important ግን አነ ብታ ሼም ገለ ይለያኔርና already ምስታይም ንኸይዳለና ለሐኒገን ኣብ ሼም አነ ቀደም ኮሙ ከምዝ ሁላናሲ ሼም ገለ መለግን ቁርብ ካውጽ ምስልካ ማለት ኣብ ህይወትካ ድሕጉሰካ ነገርስኒ እቲ success ገበርካ ኣብ ህይወት ኣይኮነን እቲ fail ገበርካ ይሕጉሰካ خلاله ምናት ብደይተን failure ክትማሃር ኣይትፈልኛ أنا عايز مهارني أبي هو تزعبي تمرتي معبالة ناتحسسوا لو تزجبر لي بمزحتهم تنفيلر جيرو أب كأنزان أب بينن توني دحريو خبط أنزان بينن مسوات صاحب كأنزان زبالة كسب خون سلزة قالوني نعم يدا مسكنه الجعنس حسب شيء من قبل كاسي كتحسوا كسر دينات كهدلي قال كل خاطر شيء كتكون على كامبر قدلت هاليكا شيء خون يقولون نت قدلت كا بخمي من قدي
يمعبل الكام حساب تزبلة تخوين سمعني anyway أنا خابهم دفليت أجن نبتها خلي تحتهم سكرينا كاب تزبل كاسي كم زي ببهلي تنبهلي أبهلنا لومود ديكونا نجارلو which is معرض زخنا نجار كلنا لوندي حجي تقاليو هذا وان أب جزاوتنا بزح تزوتر زنبرت حنت مسلانيرا نسخة أنتها كفلات يسي نفات إمبال يحيش تبل مسلا which is حجي خري أخذ له نايبه حكي عناويت زخنات زربة كم زي زبزح جزء أبهلنا success ويدما حدث بقوة كله celebrate ناي مقبار لمدي بلنا ويدما حدث ناتو زتعوت له ويدما قال نجر أبي وزج أبط نجر مزراب كم مستعبيت قال جرنا نقطره which is كعرز له حدث بتدا success جيرو حدث بتدا تعويتو حدا نجر أب حدا نجر تدا بس يحو بعل مبعل celebrate مقبار نمورا لاوت عنها نسنا أمراوت عنها نسمعيتاوت عنها نمنفساوت عنها كي ترفع تصبوي كابونا وخاني نمحبراوت عنها خون كي ترفع فجي we have to celebrate بزي عصاي مساي it's okay بزعبا زبص حخايا بزعبا زفلتك كتزارب انا خمزيل كام زرابسي تعبيت ايكونن كابسب كان لعل خمز خونكا كابسب كان لعل خمز بلص كابسب كان لعل خم تفلت غيرو خصمعك كله ذات تعبيتي تاز خونكا تاز بص حخايا تاز ጨበጥ كيا مزراب ግን تعبيت ايكونن even اب ሕብረተሰብና ክስታይ ክኸውን ዘለዎ ክተሃባዕ ዘለዎ ሓደ ቅዲ ህይወት ምሳሌ ቢንያም ኮርሳተርስ ከዕወት ቀኒኑ ሕጂ ገሊኦም እንታይ ይብሉ ነይሮም ስኻትኩም ከኣተራእይኩም ህዝብና ብሽግር ከሎሲ ቢንያም ዝተዓወቶ ተብዕሉ ኣለኹም ሽግር ኣለና ግን ቢንያም ዝተዓወቶ ዓወት ከዓ ንዑ ጥራሕ ዘይኮነ ንኩልሃና ስለ ዝኾነ ናይ ቢንያም ዓወት ብምብዓልናሲ ኣብቲ ሕብረተሰብ ኣባናን ኣብ ሕብረተሰብናን ዝኣቱ ሞራላዊ ይኹን ስምዒታዊ ስነ ኣእምራዊ ካብ ሓሊውን ማሕበራዊ ጥዕና ኣሎ እቲ ሓደ ሸነካኒ ከም ዝበልካይ ከኣኒ ካብቲ ናህና ሳክሰስ ካብቲ ዓወታትና ንላዕሊ ካብቲ ናህና ዝተጋገናየ ክንመሃር ስለ ንኽእል ከምቲ ንዓወታትና ከምኡ ድማ ነቲ ናህና እንታይ ክንብሎ ውድቀት ወይ ከዓ እቲ ናህና ጌጋታት ከኣኒ ብፀጋ ግሬስፉሊ ክንቅበሎ ክንክእል ኣለና ብኡ ንገዛ ርእስና ክንትንትና ብኡ ንገዛ ርእስና ዲፋይን ክንገብራ ይብልና ውድቀት ወይ ድማ ዘይምዕዋት ወይ ከኣኒ እቲ ፌለር ንብሎ ናይ ህይወት ክፋሊ ሰብ ኩሉ ግዜ እንዳተዓወተ ይነብርን እዩ ይዕወት ክስታይ ይኸውን ይወድቕ ወይ ከኣኒ ከይዕወት ይኽእል እዩ ስለዚ ንኩሉ ብሓባር ግሬስፉሊ ብፀጋ ተቐቢልና ምዕሩይ ብዝኾነ መገዲ ንኩሉ ክስታይ ክንገብሮ ኢምብሬስ ክንገብሮ ወይ ድማ ንዑ ክንቅበሎ ኣብ ህይወት ነዊሕ መገዲ ክትከይድ ይኽእለካ thank you somehow صباتي ኣብቲ መጀመርያ ድመፃናሉ ሕጂ ንሕና ብዛዕባ ካልኦት ክንዛረባ ይንኽእልና ምክንያቱ ሃርድ ወርክ ንሰርሕ ነርና ነዊሕ ሰዓት ትሰርሕ ነዊሕ ሰዓት ምክንያቱ ለውጢ ክተምፅእ ስለትደሊ ሕጂ እኳ ዳርጋ ነዊሕ ሰዓት ኣይሰርሕኒ ኣነ ፐርሰናሊ ግን ከምዚ ኣነ ዝነበርኩ ቀደምሲ ሕጂ እውን ኣሕዋትና ኣብ ከምኡ ነዊሕ ሰዓት ዝሰርሑ ኣሕዋትና ኣለው ኣብ ታክሲ ድዩ ኣብ ብዙሕ ዝተፈላለዩ ፋብሪካ ድዩ ገለ ሕጂ እቲ ነዊሕ ሰዓት ምስራሕ ስኒ ኣብ ጥዕና ዘምፅኦ ሳዕቤናት ስኒ ብኣኹም ወገን ከመይ ክትገልፅዎ ወይ ከዓኒ እንታይ ክትብሉና ትኽእሉ ናባኹም ከም ኤክስፐርት ማለት እዩ Okay, thank you, Sami. I think እንታይ መስለካ እቲ collectively ብዛዕባ ኩለንተናዊ ጥዕና ስለ ንዛረብ ዘለና ማለት እዩ ነቲ ሕብረተሰብ ናትና ክንሪኦ ከለና በተን 5-6 መለክዒታት ማለት እዩ እቲ ካብኣ ሕጂ እዚኣ ነቲ ኣድረስ ትገብር ዘላ ነታ ገንዘባዊ ጥዕና ትብል እያ ተጠቃልል ዘላ ማለት እዩ ሕጂ ታ ገንዘባዊ ጥዕና ትበሃል ክትጎድል ከላ ናብኣ ትኸይድ ማለት እዩ ወላ ነቲ ሳይኮሎጂካል ወላ ነቲ ስነ ኣእምሮዊ ወላ ነቲ ኣካላዊ ወላ ነቲ መንፈሳዊ ክትንክፎ ዝፍትን ማለት እዩ ሕጂ
እቲ ብጣዕማ ገዳስ ዝኾነ ነገር እንታዩ ኣብቲ ፋይናንሳዊ ዓቕምና እቲ በጀት ዝበሃል ኣምር ብጣዕማ ኣገዳሲ እዩ ማለት እዩ በጀት ማለት እንታዩ እቲ ካብ ወፃኢታትካሲ ካብ ኣታዊኻ ንላዕሊ ዘይምዃን ማለት እዩ ካብ ወርሒ ናብ ወርሒ ምዕሩይ ድዩ ኩሉ ሊስት ምስ ገበርካዮሲ ትወፃኢኻሲ ካብቲ ኣታዊኻ ይበዝሕ ደሎ እዩ ሕጂ እንታይ ዝገብር ሰብ ማለት እዩ ካብኡ ወፃኢ እንድሕር ደኣ ኮይንዎ ካብቲ 8 ሰዓት ንላዕሊ እዩ ከም ማልእ ዝፅዕር ማለት እዩ ሕጂ እዚ ብዝገበርካ መጠን ድማ እንታይ ኢኻ ትገብር እቲ ካልእ ክፍልታት ናይ ጥዕና ኣፌክትድ እናኾነ እዩ ዝኸይድ ወይ ድማ እናፀለወ እዩ ዝኸይድ ማለት እዩ እዚ ደላይ ለማ ዝበሃል ናይዞም ቡዲስት ሞንክ እንታይ ኢሉሲ ብጣዕሚ እያ ትገርመኒ እታ ተዛረባ ሰብሲ ብጣዕሚ ገራመ ፍጥረት ይልዎ ገንዘብ ክገብርሲ ንጥዕኑ ኣብ ሓደጋ የውድቕ ኢልዎ ሽዑ ህይወቱ ኣብ ሓደጋ ምስ ጥዕኑ ኣብ ሓደጋ ምስ ወደቀ ድማ ቀራሪትም ብልኩ ኣብ ሓደጋ ምስ ወደቀ ድማ ነቲ ዘው ሽማኻ ከጸላትና ጥዕኑ ኣብ ሓደጋ ምስ ወደቀ ድማ ነቲ ገንዘብ ዝኣከቦ ብጥዑዋን እንደገና ንኡ ድማ ታሽሙ ይገብሮ ማለት እዩ ሕጂ እንታይ ዝኸውን ዘሎሲ በቃ ካብ ወልዳይ ሰሪዕካስ ንገብራይ ትህብ ኣለኻ ማለት እዩ ብኻልእ ኣዘራርባ ሕጂ እዚ ድማ ሲክሊካል ናብ ዝኾነ ተደራራቢ ዝኾነ ነገር የእትወና ማለት እዩ ከም ሰባት ማለት እዩ ሕጂ ኣብ ሕብረተሰብናትና ቁሩብ ፍሉይ ዘብሎን እሱ እንታይ እዩ ኣብ ዓድና ከለና ኣብቲ ሪሌሽናል ሄልዝ ወይ ድማ ኣብቲ ዝምድናዊ ዓንኬል ሓበሻ ብጣዕሚ ዕዉታት ኢና ቢካዝ ኣብ ኮሚኒቲ ኢና ነርና ኣብ ሕብረተሰብ ኢና ነርና ደቂ ሓወብኻ ደቂ ሓትነኻ ኮሚኒቲኻ ደቂ ገዛውትኻ ኩሉ ነገርሲ በቃ ብትእሳር ብዘለዎ መንገዲ እዩ ዝነብር ሕጂ ኣብቲ ሶሻል ኣስፔክት ሓበሻ ብጣዕሚ ዕዉታት ኢና ኣብ ምንታይ ግን ፀገም ነርና ኣብ ሃገር ከለና እቲ ኢኮኖሚውን ቁሩብ ድኹም ስለ ዝበለ ኩሉ ሰብ ድማ ርኹብ ስለ ዘይኮነ ገንዘብ ቨሪ በቃ ኩሉ ሰብሲ ንገንዘብ ይፀምዕ ነይሩ ማለት እዩ ሕጂ ዕድል ተረኺባ ናብ ዌስት ምስ መፃና ማለት እዩ ናብ ዝወፃእ ሃገር ምስ መፃና እንታይ ተገይሩ ማለት እዩ እቲ ክብርታት ናትና ዝነበረ ተረሲዑ ንመን ክስዋዕ ተጀሚሩ እቲ ግዜና ናብ ገንዘብ ማለት እዩ ሕጂ ከምቲ ሳምዕ አንቶይ ዝብሎ ዝነበረ ላምሲ ብሓንቲ ጎና እንታይ ትገብርን እያ ኣይትሰፍሕን እያ ኢላ ወላቱ በኽሪ እቲ ተዓቢ መፅሓፉን እንታይ ይብልሲ ህይወት ሰብሲ ብብዝሒ ገንዘብ ኣይኮነትን ኢሉ ሕጂ ሆሊስቲክ እቲ ህይወት ማለት እዩ ካብቲ ሓደ ሰሪዕካ ነቲ ሓደ እንድሕር ደኣ ሂብካዮ እንታሽም ይከውንን ወላቲ ክንህብትም ንደልዮ ነገርሲ ቀስ እናበልካ ኣብ መዋእል ኢኻ ክትበፅሖ ትኽእል እምበረ ኣብ ሓፂር እዋን ኩሉ ክትገብሮ እንድሕር ደኣ ፈቲንካ እቲ ኣካላዊ መማህሰይቲ ይገጥመካ ስነ ኣእምሮዊ ይገጥመካ ኢሞሽናል ትጉዳእ ከምዚ ጆክ ኣሎ ምሽ ሓቀይ ተሓላፊኻ ንኣኻ ኣሸጊሩካ ንገዛ ተኣቱ ገዛ ምስኣትኻ ንሰበይትኻ ታሽሙ ተጨንቀላ ሰበይትኻ ከይዳን ትቆልዓ ታሽሙ ትገብሮ ትቆልዓ ድማ ከይዱ ንታ ድሞ ሃርማ it's cyclical ታሽሙ ኩሉሲ ዝተተሓሓዘ ማለት እዩ ሕጂ ናብቲ ቫልዩ ሲስተም ናትና ናብቲ ሆሊስቲክ ዝበሃል ነገር ናብኡ ክንመለስ ክንክእል ኣለና እቲ ክንበፅሖ ደሊ ነገርሲ ንነብስና ዋ ሰብሲ ንዚ ዓለም ኩላ ትሪፉሲ ነብሱ እንተሃሰየ እንታይ ይዋጉ ሕጂ ብነብስኻ ምጥላዕ ፅቡቕ ኣይኮነን ማለት እዩ ሕጂ ክትህብትም ኢልካ ንነብስኻ ኣብ ሽግር ተእትዋ እንድሕር ደኣ ኣሊካ ኦፍ ኮርስ ኤርትራውያን ፃዕረኛታት ኢና we're very hard working ተወፈይቲ ኢና ግን እቲ ሲስተም ናይ ዝዓዲ እውን ብጣዕሚ ኣገዳሲ እዩ ቢካዝ እቲ ንሕና ኣብ ዓድና ከለና ተማሂርናዮ ዝመፃና ነገር እንታይ እዩ እቲ ገንዘብ ክንገብር ንደልሲ በቲ ኦልድ ሲስተም ኢና ገንዘብ ክንገብር ንደሊ ማለት እዩ እዞም ዓዲ ንኡ ፈቲነምዎ ገለሲ ንሱ ከምዘየዋፅኦም ሓሲቦም ሕጂ ናበይ ይኸዱ ኣለዉ ናብ ኢንቨስትመንት ይኸዱ ኣለዉ ናብ ሴቪንግስ ይኸዱ ኣለዉ ናብ ክሪፕቶ ከረንሲ ከማን ይልወጥ ኣሎ ዓለም ይምዕብል ኣሎ ማለት እዩ ሕጂ ካብዚ ዓንኬል እዚ ክንወፅእ እቲ ዝበለፀ መንገዲ እንታይ እዩ ኣብቲ ዘለናዮ ሶሳይቲ እቶም ደቀባት እንታይ ይገብሩ ኣለዉ
ንኡኽ ንምሃሮ ክንክእል ኣለና ወዲ ሻውል ታናይ ቀደም ተዋስኦ እንታይ ኣትብል ነይራ ካብ 7 ዓመት ክንዲ ዝመሃሩሲ 7 ዓመት ይድንቁሩ ዲሉ ዛዚሞዋ ታጆክ ሕጅንታዩ እቲ ሲስተም እንድሕር ደኣ ተረዲእኻዮ ዘን ንሂወትካ ብዝጠቅም መንገዲ ድማ ክትጥቀመሉ ትኽእል ኢኻ እቲ ሲስተም ክትመሃሮ ተሕልፎ ግዜ ይውሕድ ካብቲ ፉል ታይም ፓርት ታይም እናኸድካ ኣብ ልዕሊ እናሰራሕካሲ ንርእስኻን ንግዜ ንስድራኻን ገለ ኣፌክት ትገብር ማለት እዩ ሕጂ ምዚያ ታሒዘ ክዛረባ ዝደሊ ነገር ሰብሲ ካብ ዓቕሙ ንላዕሊ ይሰርሕ ከም ዘሎስ ብምንታይ ይፍለጥ እንተልካ ቀዳማይ እቲ ናይ ምዝንጋዕ ግዜ ስለ ዘይብሉ ባቋራጭ ሓጎስ ክረክብ ይነው መስተ ክሰቲ ይጅምር እዝሎ ካልእ ኣብቲ ዝሰርሖ ዘሎ ስራሕሲ ውፅኢታዊ ይከውንን ፕሮዳክቲቭ ዕውት ኣይከውንን ሳልሳይ ድቃስ ክጎድሎ ይጅምር ማለት እዩ እቲ ናይ ድቃስ ሳይክልስ ሕውስውስ ክብሎ ይጅምር ማለት እዩ ራብዓይ ዲፕረስድ ክኸውን ይጅምር ፎር ኖ ሪዝን ሓምሻይ ድማ እቲ ሪሌሽንሽፕ ወይ ድማ እቲ ኣብ ዝምድናታቱ ዝምድና ናቱ ምግጫው ገለታት ከጋጥሞ ይጅምር ማለት እዩ ብዝኾነን ብዘይኮነንሲ በቃ ፀላልዓ ክብሎ ይጅምር ክባኣስ ገለታት ይጅምር ማለት እዩ ኣብ መወዳእታ ድማ ኣብ ነብስኻ እውን ክትሪኦ ትጅምር ማለት እዩ ሕጂ እዘን ነገራት እዚአን ደንጠቀስኩዎን 6 ነገራት ኣብ ህይወትና ይረኣያ እንድሕር ደኣ ሃለን I think it's time to reconsider ክንሓስበሉ ክንክእል ኣለና ይብል ማለት እዩ thank you ሰላም ሕቶ ተደይብላ ወይ ቴሌፎን ተደይብልና ካብ ሰማዓቲ ኢድካ ሓፍ ኣቢልክ ስለዘላ ኣለና ዲ ኢደይዳ ሓፍ ኣቢለ ቴሌፎናት ነይሩ ተጸብየም ግን ሕቶ ካብ ተዓዘብትና ኣሎ ኣብዚ መሰሰሪ ደየ ነይረ ካብ ዕቅቢትዩ ምስ ነቕርብካ ብምዝራብ ክመጽእ ዝኽእል ሳዕቤን ክህሉ ይኽእል ዶ ምናልባት ክንዲ ምስማዕን ምኽርን ተወሳኺ ሽግር ከም መዝንታው ሓሳይ ክኸውን ይኽእል ዶ እዩ ዝብለና ዘሎ ኣብዚኣ ዕድልና ክብራት ተዓዘብትና ሕጂውን ይቕሬታ ናይ ቴሌፎን መስመርና ክፍትዩ ክድውልና ትኽእል ኢኹም ዳርጋ ናይ 5 ደቂቕ ስለ ዘለና ይቕኒለይ ናባኹም የነካወይ ሳምሶን ኣንለይ ተሓቶ ተረዲኣትኩም ኣላ ደ እስከ ድገምያ ምስ መቕረብካ ብምዝራብ ከምጽእ ዝኽእል ሳዕቤን ክህሉ ይኽእል ዶ ምናልባት ክንዲ ምስማዕን ምምኻርን ተወሳኺ ሽግር ከም ምዝንታው ሓሳይ ክኸውን ይኽእል ዶ እዩ ዝብለና ዘሎ ምክንያቱ ሓደ ግዜ ንመቕረብካ ትነግር እሞ ሰብ የውርየልካ ሽዑ ምስ ኣውርየልካ ኣብ ቤተደልየ ጭንቀትን ኣብ ርእስኻ ዘሎ ርእሲ ተኣማንነት ይጎድል ስለዚ እንታይ ክትገብር ዘለካ ሓደ ሰብ እንድሕር ደኣ ተጨኒቑሲ ናብቲ በዓል ሞያ ከይዱ ድዩ ምክሪ ክሓትት ዘሎ ወይስ ንመቕረብካ መንጋር ክፍወሰካ ክእል ድዩ ኣገዳሲት ሕትያ ኣይ ኖ ሄኖግ ብዙሕ ትብሎ ነገር ኣለካ ናብዚኣ ቅድሚ ምሕላፍና ሳሚ ኣፍታ ንሄኖግ ንዶክተር ሄኖግ ዝሓተትካዮ ሰዓታት ስራሕ ገለ ዝበልካዮ ሄኒ ክዛረብ ከሎስ እንታይ ዘኪርኒ እዚ ነፍሲ ክንክን ዝበሃል ወይ ድማ ሰልፍ ኬር ዝበሃል ዘኪሮሞ ንስኻ ተጠቐስኳ ክሓልፍ ኣይደለኹም ምናልባት ሰዓታት ምስራሕ ክንደይ ሰዓታት ሰብ ይሰርሕ ዝብል ባዕላዊ ወይ ድማ ሳብጀክቲቭ ስለ ዝኾነ ንገሊኡ 8 ክኸውን ንኽእል ንገሊኡ 12 ክኸውን ንኽእል ናብቲ ሰብ ክንገድፎ ፅቡቅ እዩ ግን ክሰርሕ ከሎ ግን ሰልፍ ኬር ዝበሃል ወይ ድማ እቲ ነፍሲ ክንክን ዝበሃል ክስታ ክገብሮ ይብሉን by any means ንዕኡ ኮምፕሮማይዝ ክገብሮ ይብሉን ሕጂ ነፍሲ ክንክን ክንብል ከለና እንታይ ማለት እዩ ግቡእ ዝኾነ ኣመጋግባ ግቡእ ዝኾነ ድቃስ ግቡእ ዝኾነ ወይ ድማ እኹል ዝኾነ ድቃስ ኤክሰርሳይዝ ድሌታትካ ድሌታቱ ኣብ ክስታይ ምግባር ቼክ ምግባር ካብኡ ሓሊፉ እውን ኣይፋል ዝብል ልምዲ ክህልዎ ኣሎ ንምሳሌ ምሻሎ ስራሕካ ሰሪሕካ ብዙሕ ሰዓታት ሰሪሕካ ብዙሕ ክትከፈል ትኽእል ትኸውን ግን at one point ሲ you know what like ልዕሊ 8 ሰዓት ልዕሊ 10 ሰዓት ልዕሊ 12 ሰዓት ሲ ኣይሰርሕኒ ዝብል ውሳኔታት ክህልወካ ኣለዎ ሕጂ ዩዥዋሊ ብዙሕ ሰዓታት ምስራሕ ብፍላይ እቲ ተዘይተጋጌ እንታይ ዝበሃል እቲ ስምዒታዊ ንዴት ዝበሃል ወይ ከዓ እቲ በርና ኣውት ዝበሃል ነቲ ሰብ ከጋጥሞ ስለ ዝኽእል
زبرنا أو زبها سمعتها ونديت كأني نبزح كال أكلاو سمعتها وسنا أمره تسجم نتسب سلزك على نتسب بزتخ على متن تسلف كير زبها ويدما نفسك نكن زبها كرس أخم زي بقولوا كتحساس بيفتو نبزح حتى زي نمملاس بخستاي كجمر تي نخال سب منقار ويدما بزعبا صقامات كان خال سب مكفالسي زمصو صقام الله ديو نتبل حتى قدمي نعم ملاسنا I'm definitely رجعانيا دكتور هينوك أبزي أخم زحجزاني زي power of vulnerability زبحالال بتقرنيا كترة فقدنيا كتكون كلها ناتو زخانة حيل الله تعنا قلاوي تعنا محبراو تعنا كابي زي جمر تدعيلنا كاب زي كترقى فقادنيا كتكون كلها ويدما فقادنيا كاموخان يجمر زي عنتوي تزي تغاقي وي سامي وي دكتور هينوك تقصاب لكم لهم vulnerability زبها حجي بتقرنيا قطتا ترجم انت لو حجوزني انا يزبزح غزي انت ليز ترجمو كترقى سي فقادنيا كتكون كلها لمثالي أنا سي دكتور هينوك نخريني which is كابتي دقاوي أكانا وناي حليفو التأوشت أي زلو نخريني كخفت فقدنيا مكلع مالتي مكلع مالتي مكلع كل نقطة تكون مالت open policy vulnerability طلع من الوقت كستاي كهلون دي فريحه زي نيجاتيف كونوتيشن كهلون دي فريحه قنوا غزار اساس كتقلع خلها يا كتقلع خلها غزار اسخا كتكفت كلها تخالق سب كريئك عركها محازخا مصامتخا قال نخريئك ولا حبرتسب كاون نخريئكس كتقلع خلها كتكفت كلها which is انصار نايتي انتو يزغلصنايو نايتي مستراونت زبال انصاري مستراونت يلنا نابز كل شغري زمرحنا يلنا نابطعنا كنمص تدا خوينا نابتي قلاو طعنا وشطاو طعنا كابو حلفنا ونابت محبراو طعنا كنمص تدا خوينا نخنرأ فقادنياتات كنكون علنا ويدما كنقلع نخنقلع تبعات ويدما courage كهلونا it is very risky بتعمل risky واي تدايلنا نتي تخفوتلو زلا حسب نايتي سبت جبره ملسي سلا زي تفضل تسب مسار اخايا تقلعخا وشتخا مسار اخايو تسب شعو قبل لك هاديو مليسو دي خفقركا كحجزكا دي كوسن وي كابت حدا شنكاني شغركا وي دما صقمكا دخامكا مسفلط بو بيلو دي حقال لك كنصلكا ديو اتحيتو دي خريئكا غلا يتفلطني it is very risky ግን كاني نابطعنا ناوشطاو طعنا غصنا انت دا ناب كنغسغس تدا خوينا كابو حليفناون ناب محبراو طعنا كنمص تدا خوينا the only way تحاده انكو مغدي كترأ فقادنيا تكون كلخ it is so powerful حدا authentic زخونه قنع زخونه real زخونه ركب ወይ كاني زمدنا تفطر تدا خوينكا تمسخا زلو حجا انا مس هينوغا انت دا مس دكتور هينوك تدا زمدنا خفت تدا خوينا اتي قنع زخونه اتي ريل زخونه اتي اوثنتيك زخونه ركب كامنتاي زبقس كاب كرأ فقادنيا خون نسو خريئني فقادنيا خون كلهو انا خا كريئو فقادنيا كخون كله بحالا كاب زي كون كايو موخان وصيخا which is hypocrisy نبلو مالتي كاب زي كون كايو كتكون كام موخان وصيخا تنسخا زخون كايو نختكون تبعت كهلوكا خلو that is where everything starts to be real and authentic ግን ካበይ ንጅምር ንዝብል ሰብ ግን ንዝብል ሕቶ we have to trust the person ኣነሲ ሰብሲ ገዛር ሰይቀሊዕን ክሪኦሲ እቲ ሰብ ትናተይ trust እርን ክገብሮ ክኽእል ኣሎ ንዝኾነ ሰብ ክኽፈት አይደለኒ ዋይ ተራእልኩምኒ مخفات مالت عب نجري just like هنوك دكتور هينوك نخريني فقادنيا نخونسي
ويدما بتحد شنخ دكتور هينوك هيوتو خفيتو هيوتو نخر إنس it's a privilege نعيسي it's a privilege انتهي إلي إذا حسب واو أمين نلو مالتكوي إلي إذا حسب بنا هينوك مقدي ويدما بنا هينوك شنخ رئي أخو الله قل he has to make sure that he trusts me حج أبي هيوت مشالو دليت كات تخونلو هيوت كاكاي تسكفكا قليس كات ترئيلو حدث كتركب it's a blessing حدث كاب حدث كالو كله كاتبو اندي كنا حدث تراس تغبرو كفيت كاتريو هيوت كخفيت كاتريو كم تزهون كا تخونلو سب كتركب it is a blessing ግን ካምንታይ ዝጅምር how much do I trust him ተራ ሰብ ናቲ ትራስት እርኒ ገይርዎ ተኸፊተ ህይወተይ ከርዮ ትብዓት ክህልወኒ ይቀልል ይመስለኒ thank you I think ካብዛት ብዛል ለኻ ሳምሰም ሓውና ኣነ ከም ዝረኣኽዎ ማለቲ personally ማለት ቅድሚ ሰባት ምእማንካስን ነብስኻ ስጋብ ክንደይ ተኣምና ምስ ነብስኻ ስጋብ ክንደይ ልዝብ ኣለካ ምስ ነብስኻስ ናይ ክንደይ ርዲት ኣለካ ትብሎ ነገራት ይርዳእኒ ስለዝነበርናዮ ኣነ መብዛሕቲ ግዜ ካብ ናተይ ዝረኣኽዎ ወይ ካብ ህይወተይ ዘጓንፈኒ እየ ድሪ ምክንያቱ 40 ሓሊፍና ኢና ሕጂ ብዙሕ ነገር ሓሊፍና ኢና ኢናሚን ግን ክሪኦ ከለኹ ኣነ ንነብሰይ ምስእመንኩ እያ ናብ ሰብ ቀሪበ ክኽፈት ናብ ሰብሲ ወላ ዝኽፈትኮስ ዓብድላይ ተብፅሖሲ I'm confident enough ማለት እዩ ይውፃለይ እምበረይ ናበይ የብፅሖ ኣፍርሃንን ስጋብ ኣብ ውሽጠይ ስጋብ ክወድኣኒ ዘይከኣለ ንዓይ ናተይ ሕጂ ብናይ ውልቀይ በርስብላት ብላ ዘለኻ ሕጂ ሰልፍ ዲቨሎፕመንት ደይበፅሐ ሰብ ንመን ከም ዝኣምኖ ክፈልጥ ፅብቕቲ እያ ውሽጣዊ ምዕባለ ዝገበረ ሰብ ግን ናብ ዝኾነ ሰብ ክኽፈት ከሎ ናይ ውሽጣዊ እምነት ስለ ዘለዎ ብጣዕሚ ቀሊል ክኸውን ንክኽፈት ናብ ካልኦት ሰባት እዚ ሕጂ ጌጋ ክኸውን ይኽእል እዩ ግን ኣብ ናይ ፐርሰናሊ ክሪኦ ከለኹ ማለት እዩ ድሕር ተጋጊኻ ምሽ ውስኸላት ክልሃናትካ ኤክስፐርት yeah no I ኣብዛ ዝበልካ ዶክተር ሄኖክ I think ጽቡቅ ጌርኩም አርቲኩሌት ጌርኩም ወይኹም ጽቡቅ ጌራ ተመሊሰ ያዛሕቶ ኣነ እውን ኣብ ትራስት ኤሪያ እንደ ክዛረብ ሓሲበ ነይረ ግን ሳምሶን ጽቡቅ ጌርካ ድረስ ስለዝገበርካ it would be beating a dead horse ልዕሊዩ ምዝራብሞ let's go to the next yeah ናይ ሞዳታ ሕቶና ትኸውን ደላ ከምዚ ዮጋ ወይ ካል ዓይነት ናይ ኣካላዊ ምንቅስቃስ ከም ሶም ክሕግዝ ትብልዎ ነገራት ተሎ ወይ ካብ ዛዕቡ ቁሩብ ክትብሉና ትኽእሉ መሃሪ ክኸውን ድኽእል ንዓና ንህዝብና ናባኸም ንገድፋ ማለት ከም ምኩራት ኣብቲ ከምኡ ዓይነት ፊልድ ትሰርሑ ብምህላውኩም ማለት እዩ ኣነለይ ኦኬ እዚ ሕጂ ነቲ ምዝንጋዕ ወይ ድማ ነቲ spiritual aspect ናይቲ ጥዕና እቲ መንፈሳዊ ሸነኽ ናይቲ ጥዕና ዝምልከት እንዲ ሕጂ እቲ መንፈሳዊ ክንብል ከለና ድማ ማለት ብዙሕ ዓይነት ሃይማኖት ዘለዎ ሰብ እንዲ ዘሎ ግን ሚኒንግ ብዛዕባ ትርጉም ናይ ህይወት ዕላማ ናይ ህይወት ምስቲ ተኣምኖ ነገርሲ ከመይ ጌርካ ከይተጋጨኻ ስተዋሂድካ ነው ትነብር ንዝብል ዝምልከት ማለት እዩ ሕጂ ካብኡ ናብኡ እዚ ናይ ዮጋ ገለ ንብሎ ዘለና እቲ መበቆሉ ሃይማኖታዊ መበቆሉ ዘሎ ዮጋ ካብ ቡድሂዝም መፅዩ ግን እዞም ዌስተርን እንታይ እዮም ክገብሩ ፈቲኖም እዞም ምዕራባውያን ነታ መንፈሳዊ ነገር ካብ ኣውፅኦምሲ ነታ መሳሪሒ ጥራዮም ክጥቀሙላ ደልዮም ማለት እዩ ሕጂ ኣብ ክርስትና ኣብ ምስልምና እንድሕር ደኣ መፂኻ ምስ ጸሎት ተመሳሳልነት ኣለዎ ማለት እዩ ሕጂ ግን እንታይ እዮም ዝገብሩ ዘለው ነቲ መንፈሳዊ አስፔክት ሸነኽ ናይቲ ወድሰብ ኣወጊዶም ነቲ ጥቕሚዮም ክጥቀሙሉ ዝደልዩ ዘለዎ ማለት እዩ ንሜዲቴሽን ገለታት ይጠቅም ከም ዝኾነ ብዙሕ አርቲክላት ተጻሒፉ እዩ ሕጂ እቲ ሓሳብሲ
ናይ ግድን ኣይኮነን ዮጋ ጥራይ ማለት እዩ ዮጋ is very important ነቶም ዝኣምንሉ ሰባት ከምኡ ማለት እዩ what works ንሓደ ሰብ ዮጋ ነቲ ካልእ ሰብ ጸሎት ይሰርሓሉ እዩ ማለት እዩ ንገሊኡ ሰብ ድማ ናብ ኔቸር ከይዱ ምስ ተፈጥሮ ክራኸብ ከሎ fresh air ምስቲ environment ክራኸብ ከሎ ምስቲ leisure and recreation ንቫኬሽን ክወጽእ ከሎ ገለታት ምስኡ ዝተሓሓዝ ነገራት ኣለዎ ማለት እዩ ሕጂ እንታዩ ኣብቲ ከምኡ ዓይነት ነገራት ክንንቀሳቀስ ከለና እንታይ ዝገብር እቲ ስነ ኣእምሮ ናትና ናብ ካልእ ዳይሜንሽን ዝኸይድ ዘሎ ካብቲ ሩቲንና ወፂናሲ rest and rejuvenate ኢና ንገብር ዘለና ንዓርፍን ንሕደስን ኢና ዘለና ማለት እዩ እንታይ ዝበሃል ዘረባሎሲ even ዘይሰርሕ ኤሌክትሮኒክስ ሓሲ ካብቲ ኤሌክትሪክ ሶኬት እንተውፂኻዮሲ ተመሊሱ ሲሰርሕ ይገለይ ኢሎም ይዛረቡ እዮም ሓደ ነገር መስራሕ እንተ ኣቢካሲ ኣምፕላግ ጌርካ እንድሕር ዳ ሸኩዕኻዮሲ ይሰርሕ ይብሉ ሕጂ እንታይ ዝበሃል ዘሎሲ እንታይ ዘመልክተና ዘሎዚ ካብቲ ምዕራፍ ክትዕርፍ ከለኻ ዝፍጠር እንታሽሙሎ ሪፍሬሽመንት አሎ ወላ በክርስትናን ምስልምናን እንተኸድካ አምላኽሲ 7-6 መዓልቲ ሰሪሑ ሓንቲ መዓልቲ ግን ዓሪፉ ይብል ምሻሎ 6 መዓልቲ ሓንቲ ተዋሂ ክንሰርሓሉ ተዋሂብና ሓንቲ መዓልቲ ድማ ክነዕርፈላ ማለት እዩ ሕጂ ዕረፍቲ ወላቲ ሃይማኖታዊ ጽሑፋቱን ኣብ ዕረፍቲ ማለያ ዘይብሉ እምነትን ትርጉምን ይዘሎ ማለት እዩ ብምኽንያት ኣይኮነን እንታሽሙ ወላቲ ስራሓትና ወንሲ ናነት ቶፕ 24/7 ክንሰርሕ ኣይኮናኒ ነው ተፈጢርና ማለት እዩ 8 ሰዓት ሰባት ክድቅሱ ከለው ከም ወጻዓ ዝቆጽርዎ ሰባት ኣለው እጂ እዚኣ ነስምረላ ሰብሲ 16 ሰዓት ሰሪሑ 8 ሰዓት ምድቃስ ከም ወጻዓ ዝሓስብዎ ሰባት ኣለው ማለት እዩ ግን ክትድቅስ ከለኻ ዝፍጠር ዝተፈላለዩ ኒውሮኬሚካል ኢቨንትስ ኣብ ነፍስና ሃፕን ይገብር እዩ እቲ ኩሉ ዝተዳኸመ ሴላት ሪፔር ዝገብረሉ እቲ ካንሰር ሴላት በሙሉ እንደገና ኮድ ዝግበረሉ ገለታት እዩ ብዙሕ ባዮኬሚካል ሪአክሽንስ ሃፕን ይገብር እዩ in the background ማለት እዩ ስለዚ እዚ ምግንዛቡ ብጣዕሚ ጽቡቕ እዩ ድቃሲ ከም ወጻዓ ኣይኮነን it's part of life it's ምግቢ ከምቲ ምግቢ 3 ሰዓት 3 ግዜ ኣብ መዓልቲ ንምገቦ ብስሩዕ ካብኡን ላዕሉን ሰብ ምግቢ ካብኡን ታሕቱን ሰብ ምግቢ ግን in general ግን እንታዩ እቲ ድቃሱን part of ህይወት ከም ዝኾነ ዕረፍቱን part of ህይወት ከም ዝኾነ ምርዳእ ብጣዕሚ ኣድላይ ማለት እዩ ዮጋ ሰርሓልካ እንተ ኮይኑ ዮጋ መስራሕ ጸሎት ሰርሓልካ እንተ ኮይኑ ጸሎት መስራሕ ማለት እዩ ምስ ዓሩትካ ኮይንካ ምዝናጋዕ ሰርሓልካ እንድሕር ዳ ኮይኑ ንሱን ጽቡቕ እዩ ትኽነስምረሉ እንደል ነገር ግን ንኹሉ ሰብ ሓደ ፎርሙላ ክንህቦ ይንኽእልን ኢና ግን ትነብስኻ ይነግረካ እዩ ኣነ ሕጂ ፐርሰናል ናቴ ኣካውንት ክዛረብ እንድሕር ዳ ኮይነ ወላ ደኺመ ከለኹሲ ኣብ ህይወተይ ጽቡቕ ተዘክሮ ዘሎ ሙዚቃ ወይ መዝሙራት ክሰምዕ ከለኹ ወላ ትድኻምን ገለን ኣብቲ ሰዓታት እናሃለወስ እንደገና ሪጁቨኔት ዝገብር እቲ ነፍሰይሲ ይፍለጠኒ ማለት እዩ ሓይሌ እንደገና ዝመልእ ሕጂ ንኣይ ከምኡ ይሰርሓለይ ማለት እዩ ንሳሚ ከምኡ ንሳሙኤል ድማ ካልእ ይሰርሓሉ ክእል ማለት እዩ ኣም ጽቡቕ ሳምሰም ሓውና ክትብሎ ኣለካ ዲ ዶክተር ሄኖክ አንዲ ሁሉ እንዳበሎ እንዳተሸገርኩ ከምዚ እዚ ናይ ሄኒ ኣብ ሓደ ከጠቃልሎ እንተ ዝፍትን ስንታይ ምወልኩ እዚ ናይ ጽምዋ ሓይሊ ወይ ካዚ the power of quietness ዝበሃል ኣብ ህይወት ክንለማመዶ ዘለና ሓደ ክፋል ናይ ነፍሰ ክንክን ናይቲ ሰልፍ ኬር ብዛዕባ ዮጋ ገለ ክንዛረብ ተዳ ኮይና ከም ተቀዲምና ዝበልናዮ ብዛዕባ ሰልፍ ኬር እንዲና ንዛረብ እቲ which is ብዙሕ ግዜ ኣብ ህይወትና ዘይንሪኦ ብፍላይ ከዓ ኣብዛ ሕጂ ኣብዛ ነብረላ ዘለና ዓለም ኩሉ ጉያ ዳ እምበር ከምዚ ታይ ዝበሃል ደው ኢልካሲ ብዛዕባ ህይወትካን ብዛዕባ ህይወትካ in a way just like ብዛዕባ ውሽጥኻ ክትሓስበሉ ብዙሕ ዕድል ኣብ ዘይብሉ
هيوت ندينا نبر زلنا سلازتي تي power of quietness بحالة نايت صموا أب صموا زلوا حيلي I think بزح كنده برلو زلنا خوي يسمعني هيوت سي كستاي خلنا هيوت ماراثون يدا أمبر هيوت كستاي سبرينت تايز بال سبرينت بتقرنيا كنت فويا كم زي كنت فويا سايكونا هيوت سي ماراثون نوح قدام ما يكونن مالدي مقددا ما يكونن it's a marathon نوح تخدو غزي جي كي تحللكا كي قحتخا كي سلچوكا كي لحلحخا هيوت كتودو تداخين كاسي ابغ غزيو كمزي هنا غاز بولو غزار اسخا كابتي نوص زلو عالم غزار اسخا امبلا غيركا بينها تخونلو وي كاني نايت صموا غيزه كلو كالو I think اب هيوت بيننا كنكون نفرح خويدي سمعنا لنكده بزح دمهارا زلو خوسي it's okay to be alone it is actually it is even كمان قولنا هيوتنا خوون دلوسي بيننا كنكون ندليلو غيزيس كلونالو شعيخا تستنتن شعيخا توشتاو عالمكا organize تقوبرو شعيخا غزار اسخا كتقمقم عدل ترك كل غيزي اب كستاي دصحفكوا انتهالي انتايا it's okay to be alone there is power of quietness there is power حجي بزح غيزي بيننا خينو خون قال لنا نفرح حجي lonely خدكون صقمي loneliness بحال لا وش صقمي تي aloneness بحال بينها كتكون كن صقم يكون it should be okay to be alone كاب كله تفليخه that's why vacation نوصل كاب صراحه تفلينا كاب اختنا تفلينا كاب مسارحتنا تفلينا vacation نوصدكم متان غزار اسنا ريتشارج متان نغبر كوينا vacation نوصل حج vacation كان بزح غزب غزي كفيل كار روح بوتا وي دما ناب كبر بوتا مخاد كوي كورن بدحر غزا خا صبو بوتا بصبو لمع زخونه بوتا تدحليك او نصيفكا مغبي فروتا اندابلعخ بينخا كوفيلكا تستنتنلو غيزه كهلوكا صبو there is power in quietness بفل لايك اني حيلنا انداوسخ ساعاتنا انداوسخ وشطاو طعنانا تحليو تنبوصحو علامات تنبوصحو شتو كي تحللنا كنبوصحو انت دا خوينا كمزي دكتور هينوك زبولو غزارسنا امبلاك غيرنا كابزا كاب نوتسي كاب بزح اكتيفيتيز كاب بزح دمصتات غزارزنا امبلاك كوينا بيننا نخونلو ناي بيننا غيزي كهلونا الله دكتور هينوك هايكينج كمز فوتو فلتي ابغا غزيو سالي يلخي ابغا لغل كنزارب كلناون هايكينج كيدن يرغلي مس نيتشر زلو طبقو يو زري بقى بينو خوينو اب صموا بوتاسي how much he can be كساكندي ريتشارج خمس خون كم تليفون እንዳጸንቀቃት ክትከይድ ከላ ስቂልና ክትሞት ዘይንገርፍ አምጻ አቢልና ريتشارج نغبرا كومو نحنا خاني كابتي نوص زلو بزح نويزس زلو هيوت تفلينا ناي بيننا غيزي كهلونا اتي باور اوف كوايتنس كنردو زلنا خويني يسمعني نسو نسغاو طعنانا سمعيتاو طعنانا نسنا امراو طعنانا نمحبراو طعنانا نمنفساو طعنانا بزي رصاي مصاي اگداس ስለዝኾነ we have to have بيننا نخونلو ناي صموا غيزي كهلوناس ጽቡቅ ይብል يغنيلا بتعم صبو زيات لا زلها بتعم صبوت يا ግን መብዛሕቲ ግዜ ሰብ በይኑ ንخኸውን ደሸግሮ ነገር ኣሎ እቲ ድሕሪ ሓንጎልና ኮይኑ ቻት ትገብር ولا خوف ክትብል ከለኻ ብድሕሪኻ ኮይኑ ድጎደለካ ድገበርካ ድዓመፅካ ድተዓመፅካ ገለመለ ንዑታት ናምፀ ድጎደለካ ዲ ናይ ሓዳርካ ዲ ደምፅ ኣሎ ነዚ ሕጂ ኣብ ናይቲ ቴክኒካል ናይ ታይቺ ወይ ቺጋን ድበሃል ኤክሰርሳይዝ አውን ታይብሎ ማንኪ ማይንድ ብሎ ማለት አባና ከም ህበይ ኮይን ሶ ኢል ዝደግም ማለት ሕጂ እንታይ ከምዚ ቴክኒካሎ ኮፍ ምስበልካስኒ ካውንት ትገብሩነት ካ ብሪዚንግ
كوفي الكاسي أبصموا بين خلا خمش سو عين خاميت كدي خلا واحد كاس نتي ناتك فوكس أبتكندي أتنفسكا كات خلت تنفسكا حدا كلته سلسته نابلكا توتر مالتي كم ميتين أبتحت تقول ما 9 شمتن 9 شوعتن كم داولكا by the time توتر مسحب كايو تي مانكي مايند بعد تزدقم نتمدقام حسابات شجركا قال قديفو نابتو قصري مقدال كفوكس قبل مالتي كاي تردع كشعو نابتي سخا عرفت تعرفوا له زقبا أكل ناتكا تبصح مالتي إذا هجي أنا زتقوموا له تكنيك ما بين خلوا أصوات كحجزهم مخلي لازم حسب كي معناته معرخ ندي أقداسي مخانو سموا أوشتها أنا يرداني تبغيرو ناي بحكي يا مسكنك بتعمل تبغير كقلت كلها سامسونج حاونا هنوك حاونا بتعمي دسبل أنا دسيل لهم معناته ناتي قامقات زارو دلهم كوينس لسمع عندنا مالتي Yeah, I know Dr. هنوك أبزي زبلا نجارله حج بزعبا زي تصموا خن زارب كلنا كي تأصنع خن حلف زي نخل بفلاي كاني أب تصموا أبناء تصموا جزء حق زنا تي قلب ملؤ دي زبال لب ملؤ دي زبال I don't know بتقرنيا to mindfulness مبلا جاء أمرنا بزعبا زحلف كتعس بزعبا زمس كتشنا أمرنا أبقى تسأل زخون عدوتي زلوا أبزن أبحجن كوينكا it's mindfulness نبلا مالتي here أب جيزا ومخان أب وان مخان أب وان أبزان moment ما أبزا وان مخان مالتي in the present مخان in the present أبحج مخان أب وان مالتي أب وان أكن زجنا جلس هبز جزاء ستاير يالله زالت شيء خمية أنت يا لبز الشلف قال الكاسي بفلاي بينها هتكون كل خانة ليس أبصموا برخا وسيخة كمي كلامي تسهلون تاي جوبالو تاي قرص الله قال الكاس أبحج in the present نخد كون أنت خمس بالك عبد حري رأسها خوين سئلوا زقصل بكاكيك وعرض سئلوا كم ماشين زبل سو كتب له لتخل mindfulness لب ملو قلب ملو زبحال مالتي نسو practice مقبر كم زبالك تي أوش تخاذ الله زي قارص دمصتاتن activity دو كنا بلولو زحجزنا which is as you سفيح زخانة كنا مهارة زلنا حدا أقداس مرداي which is مزي نزتو بلو زل خزر راقول مالتي صبا لها معناتها عن تيون هايكين الكان يركا مالس هايكين is good مالت صبا إيو أنا بشكلتها خيدة بشكلتها رود بايك قبري ولا ماونتين بايك قبري هايكين ون قبري بتعمي صبا حتيرو مالسي ولا أفتن عوافك وردا خديبا تي نفاس قلمله تم حسها وفي الكاتريم كلها جلسي كاب حسب نايز علم وتهاسي بتفطر مدنا كدنا خاجم كم يجرز تبلنا سخاسب كوين كا يتحقوس كاس حسها عين زي ولو سئل تنبربر كل كل خطري خلاص وا أملاك حسها يرد يفترن تبلنا it's so beautiful it is so beautiful so بتعمل تصبوا دمص ناي كلاميطوس دمص عواف ناي سماي قرصታት ناي ጎቦ قرصታት ناي روبا مورادو مديابو تنيتشر زلو خبز بالكايو كابكال وصيخاس ابتي شعو ابتا اب قدميخا زلو فوكس كتغبر كلخا زهبكا محداس ريتشارج سي ادلو بتعمي دس بلكا ناي بحق دس بالمدب منات حنسا بنو سخات غبرومش كالسب نغرو خلاص وا بعدما شو أنت ساعتها بشكلتها كيدكا يبلو وا ناي تردانن شو أنت ساعت ناي نورمالي نعم نتم سبات بدق سمعوا قلت شو أنت ساعت كم يركب بشكلتها يبلوها هجي كومبوتاتي السخاخ تقبرو خلها قن is just fun مالتي داسي الكاسلة تقبرو مالتي right أنا مدمنا أنا مودة إذا سلامي دحافة بلا سلام حفتنا أنت على تبليه بقى مدبنا عند ودانا هنا خزخاخركم سلسلة سامي حوينا بحقي دس بالمشتينا مسينا أبز كمان كوفي دس بزح نجار تماهيري يعني لنا دكتور جينا نحاولنا بحقي توم دكتور بعد تواتنا ونكاز مشت زي بزح تماهيركم تسفعنا دب ناكل نخباز أحقا شير ببروم ناتو عاسبنا إذا محواتنا خبيزة زلاتنا نتيمكم لنا نحبة سبكتو
شير كتقبروا كلهم حبرتسبنا كمها كل يوم شير قبروا يغنيلنا سامي حاوي زبهال اندحرالو دوبا اندحرالو حبرتسبنا زبونا يموداتا شوعة دقيقة لنا ساعتنا وندرجة في ساعات وسيفنا لنا مو نعدسينا هاي سلام حفتي زاجيزي همزة سمع زلنا رئينا لنا كاب كلهم حاجهم يومنا نتقامين إذا جركم الله بديكستاي حاجهم قال له بابو لنا موني خنا عاد مدبنا نمود أتاتولوت لكم كنا تكست على نالبات كيت لنا جن ملس لزلوا مثلني كابعيد حونايو ملكتات تسمعنا ناب مأكلت عنا مس الندول كما يجيركي ويجيرك هذا بالفتوى يمتصمو اتزرخبنا حكيم جن بقبو ايردون مستهلو كانزان ملكتن زي كيد كنكن يقبر النامو ازون نخيد وي حكمنا نخيد سحجز ايو زي مرجدع تقالقالن حكيمن بخمي كنمحيشو نخيل ايو زبلنا زلمو من هالباتسكا أفتح برسسبنا ون زي حدا خافتي أنك إيه خوينو مثلني نزي العلو الرعبي تاعنا. Okay. I think تقدايتي ناي resource حتى يو حجي أبصرحنا أنت يزقبر translator سالونا حجي وي أوشتي سرحكا ترانزليتر علىك ወይ ድማ አስተርጓመ ማለት እዩ ወይ ድማ እቲ ካምፓኒሲ ናቱ ዝኾነ አስተርጓመ ካምፓኒ ይቆጽሪ ማለት እዩ ሕጂ ናብቲ ካምፓኒ ቅድም ደዊልካ አፖይንትመንት ክትሕዝ ከለኻ ነኦም ድማ ትነግሮም ኣነ ቋንቋ ይዘ ስለ ዝኾነ ትራንስሌሽን ሰርቪስ ነው ይደልየ ኢልካ እንድሕር ዳ ሓቲትካዮ ኣብቲ አፖይንትመንት ናትካ ቆጸራ ናትካ ትግርኛ ዝዛረብ ሰብ ምሳኻ ክርከብ ይኽእል ኣብቲ ቦታቲ ሓደ ዝ ማለት እዩ ወይ ዘይ ከሙ ድማ ዘይ ንደል እንድሕር ዳ ኮይና ድማ ናትና መቅረብ ዝኾነ ትግርኛ ጽቡቅ ገይሩ ክመልኽ ዝኽእል ሰብ ምሳና ሒዝና ክንከይድ ንኽእል ኢና ባይዘወይ ኣነ እንታይ ይገብር ነይረ ቲ መጀመሪያ ትምህርት ገለ ምስ ወዳኹ ነቲ ሕብረተሰብ ናትና መታን ክድግፍ ኢለ ኣብ ትራንስሌሽን ሰርቪስ ተቆጺረ ማለት እዩ ማለት እቲ ገንዘብ ኣይድልየኒ ማለት ሚኒማል ምስቲ ከድካው ተሕልፎ ግዜሲ ዝኽፈለካ ገንዘብስ ዝመጣጠን ኣይኮነን ግን እቲ ትራንስሌሽን ሰርቪስ ናኸይድ ውለልካሞ ትግርኛ ዝዛረብ ሰብ አምሓርኛ ዝዛረብ ሰብ ሕክምና አስተርጓሚ ይደል ስለ ዝኾነ ጥዕመካ ዲሎም ይነግሩን ማለት እዩ ሽዑ ኸይድ ኣነ እሱ ዕጋበስ ስለ ዝህበኒ ማለት እዩ ኣብኡ ከስተርጉም ከለኹ ኣብቲ ዝህብዎም ዘለው ተራፒ ጌጋታት ኣሎ ዲዩ ሓደ ግዜ ከም ዝሕጂ ሓውና ዝሓተታ ሕቶ ከም ልቦም ንኽዛረቡ ዕድል ኣይረኽቡን ማለት እዩ ሕጂ ነታ ስፔስ እሲኣ ክምልኣ ኢለ ኣብቲ ሰርቪስ እቲ ንርእስያ እተያ ማለት እዩ ሕጂ ከምኡ ዓይነት ሰባት ድማ ኣለዉ ኣብቲ ኮሚኒቲና ማለት እዩ نوم ينوكنا لليوم حدا كلاي أم قربنا كحجزنا زخيل أفترقوا من فلت أسب انتلي سال سايدما تكامباني نخمو نتاشمو استحازة ريسورس على مالتي دويلنا تجرينيا زارب سب أفترقوا مخجبر اللي حاتت على خو خنبل على الناس information إذا مفلات بتعمل قداسيو يا تمليسات هنا تحته تمليسات لا thank you يعني لا أما بدنا نعطو يا بقى دوبات لكم مش هو ودينا لنا أنا دكتور أبغى لا Okay, thank you so much. ناي وحكي مهزن إذا عدل إذا سلزهابكمنا بتعمي زمسجناكم بزي تجبروا وزلوا ما تمهرون ينو سعري نتي نقحات حلنا ناي حزبنا كبن مبال أبكندي مالس خمان نمسبسي زي ورك أو جزء خمسي تمليسكم زي ترخبوا مستدراكم من مس مقربكم من جلسي كنت كملوا إن خالكم كلهم نتي حمام نايت حبرة سبنا صقم نايت حبرة سبنا
ይርዳአኩም ስለዝኾነ ትትገብርዎ አበርክቶ ቁሩብ አበርክቶ ድማ ኣብ ህዝብና ዓብ ለውጢ ከምጽእ ይኽእል ከምዝ ኽእል አሚንኩም እዚ ስጉምቲ እዚ ስለዝወሰድኩም ብጣዕሚ ከተባባዓኩምን ከመስግነኩምን ዝደሊ thank you so much thank you ሳማሓዊ thank you ሰላም and you know ኩልኩም and ቡቡ ሪያለኹ ማለት እዩ ኣብዚ ዝዕድል እዚ ድማ ካልእ ክወስዶ ዝደሊ ማለት እዩ ንዚ መደብ እዚ ዝከታተልዎ ናይ ሰብ ጥዕና ሰሙያ ጥዕና እንድሕር ዳ ሃልዮም ኣነ ኣብ መርበብ ሰሙያ ጥዕና ኤርትራውያን ወይ ድማ ኤሪትሪያን ሄልዝ ኬር ፕሮፌሽናልስ ኔትወርክ ኣባል እዚ ኦርጋናይዜሽን ነን ፕሮፊት እዩ እንደገና ድማ ዓለም ለኻዊ እዩ ማለት እዩ ሜምበራት ኣለውና ከሙሉ ዓለም ብሓንሳእ ኮይና ነቲ ኣብ ስደት ዘሎ ህዝብና ከመይ ክንበፅሖን ክንድግፎን ከም ዘለና እናተመኻኸርና ኣስተምህሮታት ንገብር ኣለና ነቶም ኣብ ዝተፈላለዩ ማዓስከራት ይነው ዘለው ብገንዘባዊ ዓቕሚ ክንድግፍ ይነው ንፅዕር ኣለና ማለት እዩ ከምዚ ኣብ ምስላ ኣብ ሃገርና ዘሎ 50 ለሚን ንሓደ ሰብ ይነው ሰኽሙያ ን50 ሰባት ግን ገጽያ እቲ ክንገብሮ ንኽእሎ ነገራት ብሓንሳእ ክብክብ ኢልና ክንሰርሖ ከለና ብዙሕ ነገራት ኢና ነስልጥ እሞ ብዘጋጣሚ እዚ ነቶም ኣብ ትካላት ወይ ድማ ኣብ ኦርጋናይዜሽናት ዘይተወደብኩም ዘለኹም ሰሙያ ጥዕና ኤርትራውያን ኤሪትሪያን ሄልዝ ኬር ፕሮፌሽናልስ ኔትወርክ ኣለኩም እንሆ ሜዳ እንሆ ፈረስ ናቱ ዝኾነ ባይሎ ኣሎ ናቱ ዝኾነ ስትራክቸር ኣሎ is non profit company all we need is your energy and talent ናብዚ organization ማለት እዩ find us on Facebook EHPN Eritrean Healthcare Professionals Network ወይ ድማ ኣብ ኦንላይን እንተደሊኹም www.eritreanhealthcareprofessionalsnetwork.com.org ኢልኩም ክትረኽቡና ትኽእሉ ኢኹም thank you so much Thank you. أبغى سامسون حاونا. Oh, yeah. مهتن. Thank you. أخبركم سلا عدمكمني سلا عدمكمنا سلا ذهبكمنا platform. عزيز مسكن. I'm a fan. سلا تجرب روزر لهم. لبزمو. مليسي بزحلكم. I mean كابزي لو ما عندي discussions قبلنا حنتي كنوستا تلنا. زبلا it is okay to be not okay حزنا انت الاخيرنا I think اخولي مثلني I think نتم directly حساب حج استخدامكم انا دما بتعقس سلا استخدامكم انا thank you يا هنوك حاونا سامسون حاونا نغلتيكم بخبري سلازمزاهم كبرنا حبكم نزهزبنا تحجزوا سلازمرزكم نمسكنكم بشم أولاد كلهم مهتن كفتم زعابي سكفتم زناسو نمسكنكم نايلهم معانت مدبنا بزودنا لنا نتم كلهم تعذبتنا خلاي بزي باخو ما يمتزاربنا نيرنا سلسمعكم نغني لنا بروكم شت نعمتهم زوان